አዲስ ኮይነ ንዓኹም ክዝክር ካምፓላ ኮይነ ንዓኹም ክዝክር ኣብ ሰዶ ኮይነ ንዓኹም ክዝክር ኣብ ልብያ ኮይነ ንዓኹም ክዝክር ናፍቆት ቁር ኢሮፓ ኮይነ ንዓኹም ክዝክር እስራኤል ኮይነ ንዓኹም ክዝክር ካናዳ ኮይነ ንዓኹም ክዝክር ኣሜሪካ ኮይነ ንዓኹም ክዝክር ብናፍቆት ሕመም እንታይ ትደሊ ኣደየ ኣብ ስደት ዘሎ ወደይ እንታይ ትደሊ ኣቦየ ኣብ ስደት ዘሎ ወደይ ንመፀክለና ኣደየ ተሓወሲ በሊ ኣሰይ ንመፀካለና ኣቦየ ተሓወስ በለና ደቀይ ንመፀካለና ኣቦይ ንመፀክለና ኣደይ ይመፁ ዘለው ደቀይ ንመፀካለና ኣቦይ ንመፀክለና ኣብዛ ሓዳስ ዓመት መፅየ ኣነስ ምለስ ዓደይ ሕተትኒ ትሻሰሊኒ ማላኪ ኣብዛ ሓዳስ ዓመት መፅየ ኣነስ ምለስ ዓደይ ሰላም ተኸታተልትና ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሮ ትምኒትናን ባህግናን እዩ ሎሚ እውን ከም ወትሩ ኣገዳስን እዋናውን ሰፊሕን ትሕዝቶታት ሒዝናልኩም ደበኺልና ኣለና ክሳብ መወዳእታ ናይዚ መደብ ምሳና ክትፀንሑ ብኽብሪ ንዕድመኩም ላይክ ምግባር ሼር ምግባር ርኢቶኹምን ሓሳብኩምን ብሃናፂ መንገዲ ምግዳፍ ድማ ኣዝዩ ኣገዳሲ ክኸውን ወትሩ ትገብርዎ ደገፍ ነዚ ቻነል ድማ ካብ ልቢ ከየመስገና ክንሕልፍ ኣይንደልን ኢና ብዘይ ሓገዝኩም ትስራሕና እውን ቁም ነገር ብዙሕ ግብረ መልሲ ዕጋበት ኣይህልዎን ስለዚ ንደኽሞ ማዕረቲ ትርእይዎን ሓሳብኩም ትህብዎን ትሳተፍዎን ኩሉ ግዜ ሓደ ሓደ ግዜ ንዝንጎ ኢና ከይበልና ነዊሕ ንቕፅል ኢልና ግን ዓብ ክብሪ እዩ ዘለና ንዑ ኢልና ሕጂ ናብቲ ኣገዳሲ ኩነታት ዘሎ ክንሰግር ኢና ዓለምና ናበይ ትኸይድ ኣላ መጀመርያ በኤሮፓ And prepare yourselves because this is the global headline. Russia is actively considering the use of nuclear weapons against Europe. Not against Kiev, against Europe. Specifically, the UK and Germany. Just taking out the UK and Germany with nuclear weapons. That's a fact. እንታይ ዝብል ዘለቱም ሰባት ኣታታይና ክንሰምዕ ክፀኒሕ ኢልና ዝገለ ኢና ክንሰምዕ መስለኒ ራሽያ እንታይ ትሓስብ ኣላ እዩ ዝብለና ዘሎ መሲልኩም እቲ ኩናት ናብ 4 ዓመት ገፁ ይኸይድ ኣሎ ናይ ምውዳእ ኣንፈት ድማ የብሉን ከቢድ ዝኾነ መጥቃዕትታት ኣብ ውሽጢ ራሽያ ኣብ ናይ ነዳዲ ቦታታትን ገለን ብድሮናት ናይ ዩክሬንን ብኻለን ይጋጥም ከም ዘሎ ይዝንገር ዘሎ ኣብቲ ባልቲክስ ዝበሃል ድማ ብላዕሊ ማለት እዩ ኣብ ደገ ባሕሪ ናይ ራሽያ በኤሮፓ በቲ ናይ በዓል ስዊድን ኖርዌይ ዴንማርክ ጌራት ወፀሉ መዓት ፀገማት ይፈጥሩላ ከም ዘለዋ ይንገር ኣሎ ስለዚ ራሽያ እቲ ፀገማ እንትበርቲዖም እንታይ ከም ትገብር ይፈልጡ እዮም ኣብዚ እዋን እዚ ኒኩለር ክትጥቀም ትሓስብ ኣላ እዮም ዝብሉ ዘሎ ናብ መን ናብ ዩክሬን ኣይኮኑን ናብ መንዳ ናብ ጀርመንን ናብ ዩኬይን እተን ክልተ ብፍላይ ንዩኬይን ነዊሕ እዋን ታርጌት ገይሮምላ እዮም ስለዚ ኣብ መንጎ ኣብ ልዕሊ እዘን ክልተ ሃገራት ኒኩለራዊ ኣፅዋር ክትጥቀም ከም ትኽእል እዮም ዝብሉ ዘሎ ኣይሆፕ ኣይገብርዎን ይኾኑ ኣይገብርዎን ከዓ ይኾኑ ተስፋ ንገብር እምበር እዚ ጉዳይ እዚ መጠን እቲ ነገራት ምሕንቆታት ዝበዝሐ ክልተን እዘን ሃገራት ንኤሮፓ ንራሽያ ዳርጋ መብዛሕትኡ ግዜ እቲ ጉዳይ ንኸይውዳእ ሓላሊኸን ሒዘን ዘለዋ ዓባ በርክቶ ብምግባር ድማ ነቲ ጉዳይ ነቲ ኩናት ዘናውሓን ዘጋድዳን ዘለዋ ኢላ ተኣምን ራሽያ ማለት እዩ ስለዚ እዚ ጉዳይ እዚ ካብ ግዜ ናብ ግዜ ካልእ መዓዝ ዝንሕዝ ኣሎ ራይት ናው ነዛ ዘረባ እዚኣ ክብላ ከሎ ኣብቲ ቅንያት እቲ ኤሮፓ ካብ ራሽያ ንላዕሊ ኣሜሪካ ፀገምና ኣብ ምባል ቀሪቦም ኣለዉ ብካዝ ምናልባት it's too late ግን ኣብዚ ሕጂ ንሪኦ ዘለና ኩነታት ግን እንታይ ይመስል ረአዩ ናይ ጀርመን መራሕለን ቀነ ተዛርባ ስምዕዋ endlich auch wieder mit unserem größten europäischen Nachbarn, nämlich mit Russland. Und ich sage das nicht, weil ich hier im Osten bin, das sage ich an jeder anderen Stelle in Deutschland auch. Russland ist ein europäisches Land.
Wenn es uns dann gelingt, in der längeren Perspektive mit Russland wieder einen Ausgleich zu finden, wenn Frieden herrscht, wenn Freiheit gewährleistet ist, wenn uns das alles gelingt, meine Damen und Herren, dann hat diese Europäische Union, dann haben wir auch in der Bundesrepublik Deutschland eine weitere Bewährungsprobe bestanden und dann können wir auch über das Jahr 2000 እዚ ቻንስለር ናይ ጀርመን ዘሎ እዩ ፍሬደሪክ ሜርስ ዝበሃል አሜን ሓደ ካብቶም ራሽያን ፑቲንን ክሰዓርሎም ክብል ዝሓገየን ዝኸረመን እዩ እንታይ ይብላ ኣሎ ሕጂ ሌዲስ ኤንድ ጀንትልመን ኣብዚ እዋን እዚ ራሽያ ኤውሮጳዊት ሃገር እያ ንፍተዎ ንፅላዮ ሩስያ ኤውሮጳዊት ሃገር እያ ምስ ሩስያ ዘለና ፀገም ክንፈትሕ እንተኽኢልና ጥራዩ ከዓ ሽግርናን ሓደጋናን ክወርድ ዝኽእል እዩ ዝብል ዘሎ أبيدا حقيقة ودي أبيت نبرني يركا خلنا كنا بزبط إحكا زيادة ربازيا جن أبز حالة في كفال تابعت جدد زربات زاري بنيرو السادمة باكس أمريكانا إلنا دك إسنا ناي سكيورتي تساقبنا تفتحي مس أمريكا إلنا بنيتهم بكالين نخوض زنبرنا that is over تودي تحلمتيلو I know تحلمتك قصة لله تكون النت تقصة لله عند اللبت it's over ولا دونالد ترامب دحر خيدو دحريود ما تسمراحي كاله تحساس بحيزي الكاب مصباي الشنتيلو so we better figure it out حجي امارات ساتناتنا نفطر كنكلالنا اوروبا فلاي دما جرمن ناتا منغدي كتفطر كتكلالو قطباناتنا كاب غزينا بغزي بقصمت نتحت غصي خيدالو نكن عريه زلنا تخلوتا دما صبيبيو مخنياتو قداماين قند صغمناتهم كوين زلو ساعات انرجي جرمن مانيفاكتشرينج باور هاوس ناي فابريكاتات بوتاي فابريكا دما معر علمو زمتاتم ويكا بتودادار واغا صعات كركب كخلالو if you don't get that كامبانيታት ናትካ ሰርቫይቭ ገብሩ ይክእሉን እዮም ስለዚ ካድሙ ጥራይ ኣብ ካልእ ዓለማት ኤነርጂ ርትዓው ኣብ ዝኾነሉ ቦታ ከይዶም እዮም ክቕፅሉ ዘለዎም ንዑ ገይሮም ተታዊቶም ማለት እዩ ስለዚ ጀርመን ናይ ብሓቂ ካብ ድቃሳ እያ ትበራበር ዘላ እዚ ዘብፅሑ ዘብሎም ዘሎ ዘረባ ንፑቲን ኣይንፀልኦን ወይ ገለ ዝብሎ ዝነበሩ ካፖ ንላዕሊ ፀላኢናቶም መን ምዃኑ ይፈልጡ እዮም ንጀርመን ብፍላይ መን ይሓደጋ ኮይንዋ ዘሎ ይፈልጡ እዮም ግን ትብዓት የለን ንጀርመን ትፃወተላ ዘላ ኣሜሪካ እያ كل ناي جرمن صبغ نجر أبزن زحلفة عمتات كم زعنو زجبرت أمريكا they know this عايشي كونوا تحلف من قد فلتة يبزوانزي جن أتدلس أجمع دما نبوتين تسعرهم ونتسأجمعهم كفتحوا يقولوا لهم حسبنير ولا كو أمريكا الحدقات تونا تلا من البات حدقة فتيراتو زلا بوتين ده ودي قراش أنت فريسة نحنا تسعتنا بزحسر من قد نروح بلو من قدون كل غلي زبل أقول حسب نيرو guess what راشا تودق يلا and there is no way for that سوقوني كان سيلن مودا عن طلع قديمم بحماقة ورادا غزوات كسرلو بعلاتهم يم لذي أبزو وانزي مس راشا زلوا كنتات كيف تعلو يبلو راشا بني كلار غيرك تحرمهم تحسب الله بعلالو نساتهم دمام راشا سأجمنا كم فتح لنا يبلو again إذا زربازي أمزولو أمريكا ما تيوم كيف ينجروهم فلتوا مغنياتهم مس راشا سأجمكم تفتحوا هيتدلني أمريكا and this is going to be a very very interesting أنت أي زري كازي أبي لوتي يكبر كم زلوا أبي لوتي حاجة حدا كابت زجبرو وزلوا يروبا رايو ني مس راشا مس أمريكا مالتيو بفلا بزمن دونالد ترامب دارجا زلعلنا سكيورتي أجمع قاتي ممالو. Is deploying soldiers to Greenland to be joined by troops from Germany and from other European countries. This comes after the foreign ministers of Greenland and Denmark held inconclusive talks in Washington with Vice President J.D. Vance and Secretary of State Marco Rubio. President Trump has repeatedly called for a US takeover of the autonomous Danish island. He claims Greenland can't defend itself against Russian or Chinese Arctic ambitions. Emmanuel Macron gave his news. The president. So, كلتا نجار كريكم يا هذا. زتري وطنعكم أوروبا سراويت ناتا ناب جرينلاند تطلع. أوروبا بفلاي جرمن فرنسان نرويج كلام كوينهم سراويت ناتهم أبت جرينلاند قال لنا security كلت من مرأي ولا حنت زي بلو مخانو نخايف لا سلام تايس كهم قبر له أوروبا ويان مس دونالد بس أمريكا مس سراويتنا أمريكا خجوت مسلوز دلي كونن ناي دونالد ترامب نعكت بفنش كوت سلز دلي انتهي تنعكت كه سمعوا بزي سلام تايز ستوريزي أقد داس وين مسلكم دونالد ترامب بعلو أب جرينلاند انت حرخيدنا انت عينة تصابوك بيننا يقل نزبلو انت الملس لهم نا اغلابات وتهدرات يزلهم جرينلاند لهم نا اغلابات وتهدرات زي كمتريوم زلهم زيوم يمتم كل خالنا جرينلاند لهم سلزي نعنا بحيلك كلا خلنا زغل حيلي يلن عامنا مودة تنعقات مالتي يقداس جرينلاند
ኣካል ናይ ዴንማርክ እዩ ዴንማርክ ኣካል ናይ ኤውሮጳ እዩ ኣካል ናይ ኔቶ እዩ ስለዚ ኢን ጀነራል ግሪንላንድ ሴኩሪቲ ናታ ጋራንቲድ ክኸውን ዝግባእ እንተወሓደ ዴንማርክ ዝበሃል ሃገር ክሳብ ዘሎ እንተኾነ ኣሜሪካ ንግሪንላንድ ይኹን ዴንማርክ they have no respect ዝበሃል የብሎምን ብዓብዩ ነቲ ኤውሮጳዊ ሕብረት ይኹን ካልእ እውን ሪስፔክት የብሎምን ስለዚ ኣብዚ እዋን እዚ እንታይ ክገብሩ ይኽእሉ ሓደ ኣገዳሲ ዝኾነ ፖድካስት ብዓበይቲ ፖሊሲ ኤክስፐርት ዝተገበረ ይሰምዕ ነይረ ኣብዚ ነዊሕ ኮይኑ ከምፅኦ ይክእልኒ ኣብ መደምደምታ ኢሎም ብሓይሊ እንድሕሪ ኮይኑ ኣሜሪካ ከም ድሌታ ክትወስዳ እያ ግሪንላንድ ድሕሪ እቲ ሓይሊ ግን ናበይ ገፅና ክንቅፅል ንኽእል ከም ኤውሮጳ ከቢድ ፈተና ይኮነና ምክንያቱ ዴንማርክ ኣብ ናታ ከም ሃገር እንታይ ኢላ ኣላ ናይ ናሽናል ሴኩሪቲ ሓደጋ ኣሜሪካ ኢላ ኣላ ናትና ሓደጋ ሓደ ኣሜሪካ ኢላ ክላሲፋይ ገይሮም ኣለዉ ስለዚ ዴንማርክ ኣትሪራ ትዛረቡ ዘላ ንግሪንላንድ ብሓይሊ እንድሕሪ ወሲድኩማ ኔቶ ዝበሃል ዘረባ የለን እያ ትብል ዘላ ግን ብግምጣሉ እታ ናይ ዴንማርክ መራሒት ብዓብዩ ምስ ራሽያ ኣብ ዓብይ ምፍጣጣት እያ ዘላ ነቲ ኩናት ኣንፃር ራሽያ ዝግበር ዘሎ ቀዳማይ ተሰላፊት ናቱ ንሳ ስለዚ መን እዩ ተቀዳማይ ፀላኢ ክናትክ እንተተባሂላ maybe ራሽያ ዲ ክትርኢ ወላ ኣሜሪካ እንተኢሎማ ንግሪንላንድ ጉሒፎም ናብ ፑቲን ፎከስ ክንገብር ኢና ክብሉ ይኽእሉ እዮም ቢካዝ እቲ ኣጠማምታ ናቶም ራሽያ መሬት ናቶም ትደሊ ኣላን ባሕሪ ናቶም ትደሊ ኣላን but they already framed this ራሽያ ንምውዳቕ ከም ሓደ ዓብይ ስትራቴጂካዊ ዕላማ ገይሮም ኣቐሚጦም እዮም እቶም መራሕቲ ኣብ ቅድሚ ዘለዉ ተቐይሮም ሓድሽ መስርሕ ክሳብ ዘይገበሩ ድማ ዝመፅእ ለውጢ የለን ስለዚ ከም ብሓድሽ ኣሜሪካ እቲ ቀንዲ ሓደጋ ኮይኑ መፅዎም ዘሎ እዩ ንሳቶም ኣሜሪካ ከተትሕኖም ናቶም ዘራይን ናቶም መሓዛን ትመስሎም ነይራ ወይ ዳ ኣሜሪካ ግን ዕላማ ቀይራ እያ ኤውሮጳ ዝበሃል ለንቀነ ጥራይ ዝበዓሉ ዶናልድ ትራምፕ ኔቶ ያ ፅቡቅ እዩ ንሕና ኢና እቲ ኔቶ ሓያል ንገብሮ ግን ንሕና ሽግር ተረኺብና ናይ ኔቶ ሰራዊት መፅኡ ከትሕነና ዝብል እምነት የብለይን ኢሉ ናይ ብሓቂ ኣብ ቅልውላው ዝኾነ ደረጃ በፂሖም ኣለዉ ነዚ ስለ ዝሰምዑ ምናልባቶም እንኮ ተስፋ ዝህቡ ዝበሃሉ ፈረንሳይ ናይ ፈረንሳይ መራሒ እንታይ ኢሉ ዝከስምዕዎ said the first team of soldiers was already in place in Greenland and that more military means will be deployed in the coming days. He also said he wanted 36 billion euros more between now and 2030 to further boost the French army. The increased speed of threats demands the acceleration of rearming France. To remain free, we need to be fearful. To be fearful, we need to be powerful. And to be powerful in this world that's brutal, we need to be quicker and stronger. France 24 reporters Olivia ከም ትሪእዎ ዘለኹም ፍራንስ ማክሮን ማለት እዩ ፈረንሳ ወታደራዊ ቅልፅምናታ ክትዕብል ኣለዋ ባጀት ናይ ሚሊታር ናታ ክዓቢ ኣለዎ ወታደራዊ ኣቕምናታ ክሰፍሕ ኣለዎ እዩ ዝብል ካብ ሙሉእ ኤውሮጳ ምናልባት ፍልይ ብዝበለ ፍራንስ ኣፅዋር ናታ ካብ ኣሜሪካ ትገዝእን እያ that's a great distinction ካብ ካልኦት ፍልይ ዝበለት እያ ፈረንሳ ምስቲ ኩሉ ኤውሮጳ ሕብረት ደጎሎድ እናተባህለት ከላ ፈረንሳ ኩሉ ግዜ ኣውቶኖሚ ናታ ንሕና ናትና መንገዲ ክንገብር ኣለና ዝብል ናይ መራሕቶም ሓያል ዝኾነ መርገፂ ስለ ዝነበሮም እዚ ኩሉ ኤውሮጳ ኢንቴግሬት ብወገሎ ደጎሎድ እናተባህለ ከሎ ፈረንሳ ኣውቶኖሚ ናታ ፈረንሳውነታ ኣብ ሒሳያ ትኸይድ ነይራ ስለዚ ዲፈንስ ኢንዱስትሪ ናቶም ኣለዎም ወላ እኳ ከምቲ ዝድለካ ዓቢ እንተዘይከኣለ ኣፅዋራታ ባዕላያ ተፍሪ ጀትና ተባዕላያ ተፍሪ ታንክታ ተባዕላያ ተፍሪ ስለዚ ቤዝ ናይ ሚሊተሪ ኢንዱስትሪያል ቤዝ ኣለዎም እዩ ግን ገና ተወዳዳሪ ይኮነን but still they maintain it ነቲ ዝግብኦም ናቶም ሒዞም ፀኒሖም እዮም ስለዚ እቲ ፀገም ኮይኑ ዘሎ ኣብ ኤውሮጳ እንታይ ይፈልጥኩም ኣሎ ዝዓበየ ፀገም እቲ ኤውሮጳ ናቱ ዲፈንስ ኢንዱስትሪ ክሓንፅ ዘይደሊ ድሓር ግን ክሰማማዕ ኣይክእልን እዩ እቲ ምስምማዕ ድማ እንታይ ፈረንሳ ሞር ንሳ ፓወር ክህልዋ ኣብኡ ትደሊ ጀርመን ድማ ኩሉና ፈረንሳ እንተገዲፍናዮ ታሪክ ኣለና ካልእ ስለዚ ኣብ ካልእ ክኸይድ ትኽእል እዩ ንሕና እውን ዓቕሚ ክህልወና ኣሎ ስለዚ እቲ ሃርሞናይዝድ ኮይኑ ብሕብረት ክሰርሕ ዝኽእል ናይ ኤውሮጳ ሕብረት ኣይተበፅሐን because of that እቲ European Union እቲ ሓድነት ናይቲ ኤውሮጳ ሕብረት ሽማዊ ዳ እምበር ውሽጢ ኣትዩ ከም ሓደ ክሰርሕ ዝኽእል ኣካል ኣይኮነን that's why እቲ ዝዓበየ ፀገም ናቶ ኣይ ሕብረት ኮይኑ ሙሉእ ብሙሉእ ብሓደ ክሰርሕ ዝኽእል ኣይፋሕፋሕ ኢሎም ድማ ነናቶም ክገብሩ ዝኽእሉ መንጎ ስለ ዝሓዝዋ እቲ ዩኒዮን ኩሉ ግዜ ሽግራቱ ብቕልጡፍ ክፈታሕ ኣይክእል እዩ ነቲ ኤውሮጳ ሕብረት ሙሉእ ስልጣን ክብዎ ካይፈርሁ እዮም ምክንያቱ ከም ትሪእዎ ዘለኹም ንዑ ዘመሓድሩ ዘለዎ መን እዮም ኢንኮምፔተንት ሰባት እዮም ዝበሃሉ ኣብዚ እዋን እዚ ኡርሱላ ቫን ደር ላይን ወላ ካያ ካላስ ኢልካ ነዚኦም ኣሜንካ ናይ ሙሉእ ኤውሮጳ ውሳነን ምርጫ እንድሕር ገዲፍካ ኣሎ ከጥፉካ ጥራዮም ዝኽእሉ ስለዚ እቲ ኤውሮጳ ሕብረት ንባዕሉ ብካልኦት በቶም ግሎባሊስትስን ኮርፖሬሽንስን ዝተገዝአ ስለ ዝኾነ ተን ሃገራት ልኡላውነተን ሙሉእ ብሙሉእ ንዑ ከረክባ ድሌት የብለንን that's why ድማ ተን ሃገራት በብወገነን ኣክት ክገብራ ድፍትና ዘለዋ ባት እቲ ክገብርኡ ዝኽእላ ድማ ደረት ኣለዎ እዚ ድማ እቲ ዝዓበየ ፀገም ኮይኑ ዘሎ ተቐደም
ኤውሮጳ ጀርመንን ፈረንሳይን ሓያላት መራሕቲ ነይሮማ ክልቲኦም ድማ ነቲ ኤውሮጳዊ ሕብረት ኩሉ ግዜ ቼክ እዮም ዝገብሮ ኤውሮጳዊ ሕብረት መጀመርያ ፈረንሳይን ጀርመንን ከይተሰማምዓ ከለዋ ውሳነ ኣይነበረን እዚ ማእስ እዩ ናይ ጀርመን መራሒት አንጌላ ሜርከል ከላ ኣብቲ ድማ ሳርኮዚ ዝብልዎ መራሒ ከሎ ወላ ፍራንስ ሆላንድ ከሎ ከማን ከምኡ ፀገም ማክሮን ምስ መፅእ ኣብቲ ድማ ካልኦት ምስ መፁ ሩሙሳት ስለ ዝነበሩ ዩሮፒያን ዩኒየን ኡርሱላ ቫንደር ላይን ሞር ፓወር ተዋሂብዋ ስለዚ ንሳ ክትገብሮስ ምስ ጀመረት እዚ ኩነታት ፋሒሉ ዝብል ዘረባ ኣሎ ብሓፈሻ ኣብ መንጎ ኤውሮጳን ኣሜሪካን ዘሎ ኩነታት ናይ ብሓቂ ኣብ ኣገራምን ኣደናቅን ደረጃ በፂሕሎ ኣብ መወዳእታ እቲ ጉዳይ ናበይ ገፁ ክኸይድ እዩ ኣሜሪካ ሹር ኮይና ኣላ ነቲ ግሪንላንድ ዝበሃል ክትወስዶ ምዃና and they are not going to change their position and ናቶም ስትራቴጂ ይኹን ናቶም ኣቃውማ ክቕይሩ ወይ እውን ከኣልዩ መደብ የብሎምን they're going to move forward ህዝቢ ኒውዚላንድ ናይ ግሪንላንድ ድማ ጭንቀት ሒዝና ኣሎ ይብሉ Thus far feels like a step back in humanity and evolution. It's just crazy. It is nerve-wracking that the Americans aren't like changing their mind. Trump is unpredictable, so we actually don't know what he will gonna do. But the ከም ትሪእዎ ዘለኹም እቲ ጉዳይ ትራምፕ እዚ ንሪኦ ትራምፕ ስለ ዝኾነ እንታይ ከም ዝገብር ኣይንፈልጥን ኢና ስለዚ ግሪንላንድ ዓብይ ሪስክ ከም ዘለዎም እዮም ዝዛረቡ ዘለው the end of the day ንግዜ ዝግደፍ እዩ ኤግዛክትሊ እዛ ፀወታ እዚኣ ብኸመይ ክትውዳእ ትኽእል ንግዜ ዝግደፍ እዩ ካልእ ብዜካ ግሪንላንድ ዓብ ስጋት ዘለዎ ሃገር ድማ ስምዑ has hailed rapid progress in ties with China. Mark Carney says the stage is now set for strategic partnership across multiple fields. Mr. Carney is on a 4-day official visit to China, the first by a Canadian leader in 8 years. Both sides committing to maintaining open channels of communication to resolve issues on agricultural trade in a roadmap signed today. Ottawa has welcomed China's investments in energy and consumer products. While ከም ትሪእዎ ዘለኹም ካናዳ ሓደ ዓብይ ኣገዳሲ ውሳነ ወሲና ኣላ and this is actually ንብዙሓት ሰባት ኣገራምን ንካናዳ ድማ ካብቲ ዘላቶ ዓዘቕቲ ከውፃ ዝኽእል እዮም ዝብሉ ዘለዉ by the way ናይ ካናዳ ፕራይም ሚኒስተር ዝተዛረበ ዘረባ ቫይራል ኮይኑ ኣሎ እንታይ ኢሉ እስከ Thank you Chairman Zhao Leji for receiving me, my ministers and our delegation. This is indeed a very important meeting and the most auspicious start to the new year and to a new era of relations between Canada and China. We're heartened by the leadership of President Xi Jinping and the speed with which our relationship has progressed in recent months. This sets the stage for these important discussions on a wide range of issues where we can be strategic. ከም ትሪእዎ ዘለኹም እዚ ርክብ እዚ ኣብ ኣዝዩ ኣገዳሲ መድረኽ ይግበር ከም ዘሎ ይተዛረብ ናይ ቻይና መርሕነት ድማ ንዓለምና ኣብ ቅልውላው ዘላትሉ ካብዚ ሕጂ ዘለናዮ ስቴጅ ንዓለምና ምስግጋር ዓብ ተራ ክፃወት ዝኽእል እዩ ንኣትዎ ዘለና ሓድሽ ወርልድ ኦርደር ሓድሽ ኣካይዳ ናይ ዓለም ድማ ቻይና ኣገዳሲ ተራ ኣለዋ እዚ ኣብ መንጎናን ኣብ መንጎ ካናዳን ዝግበር ዘሎ ድማ ዓብይ ቦታ ዘለዎ እዩ እናበለ ይተዛረብ ስለዚ ናይ ኣሜሪካ ቀንዲ መሻርክቲ ዝነበረ ሃገር ናብ ቻይና ኸይዱ ምስ ኣሜሪካ ክገብሮ ዘይከኣለ ዲልስ ምስ ቻይና ብምግባር ስትራቴጂካዊ ርክብ ንገብር ኣለና እዮም ዝብሉ ዘለዉ ናይ ካናዳ መርሕነት እዛ ካናዳ ሕጂ ወሪዳቶ ዘላ ሽግር ሓደ ካብቲ ኢንኮምፔተንስ ናይቲ መርሕነት ዝነበረ እዩ ዝበሃል ጀስቲን ትሩዶ ንኣሜሪካ ክሕጉስ ክብል ነቲ ሃገር ኣብ ዘይትወፅኦ ሽግሪ እትይዋ ስለዚ ኣብዚ እዋን እዚ እቲ ኣሜሪካ ንካናዳ ከተዳኽማ ጥራይ ፀኒሓ ኣብ መወዳእታ ክትበልዓ ምስ ፈተነት ካናዳ ከመይ ጌርና ካብ ንወፅ እዮም ዝብሉ ዘለዉ ኣገይን ጥንቃቐ የድልዮም ኣሎ ምክንያቱ ከም ቬኔዙዌላ ተገምጢሎም መፅኦም ከይበልዕዎም ካብ ፈርሂዮም እጅውን ዳርጋ እቲ መራሒ ብልዑል ጥንቃቐ ክገብሮ ከም ዘለዎ ኣብ ገለ ኮሜንቴተርስ ናቶም ሰምዕ ነይረ ስለዚ ንኣሜሪካ ከየቀየምካ ወይ እውን ንኣሜሪካ ንዶናልድ ትራምፕ ስምዒታቱ ከይተንከፍካ ከለካ ክግበር ዘለዎ እዮም ዝብሉ ዘለዉ ብካልእ መንገዲ ግን ካናዳ ኣገዳሲ ዝኾነ ናይ ሴኩሪቲ ፀገም ናይ ቁጠባ ፀገም ኣጋጢምዋ ስለ ዘሎ ሽግራ ክትፈትሕ ካብ ኣሜሪካ ክፅበይ ትኽእል እያ ኤውሮጳውያን እውን ከጥዕንዋ ኣይክእሉን እዮም ወይ እውን ክሕግዝዋ ኣይክእሉን እዮም ስለዚ እቲ ዝበለፀ ዲል ምስ ቻይና እዩ ክግበር ዘሎ ቻይና ዓበይ ዕዳጋ ይንዓታቶም ነቲ ንሶም ዘለዎም ፀጋታት ናይ ሕርሻ ይኹን ናይ ኤነርጂ ናይ ነዳዲ ይኹን ናይ ካልእ ኩሉ ቻይና ትደልያ ኩሉ ስለዚ if they can solve their problem with China እቲ ዝዓበየ ዕድል ክኾኖም ዝኽእል እዩ ካልእ ሓደ ካብቲ ምስ ቻይና ዘባሶም ዘሎ እንታይ እዩ ናይ መኪና ቻይና ናይ መኪና ካምፓኒ ኣለዋ ድዩ የብላ
I don't know ናይ ካናዳ ካር ካምፓኒ የለን ግን ስፔር ፓርት ይሰርሑ ብዙ ስፔር ፓርት ሰርሖም ንኣሜሪካ ምስቲ ናይ ኣሜሪካ ካር ኢንዱስትሪ ሰርሖም ብግምጣሉ ኣብ ካናዳ ይኹን ኣሜሪካ መኻይን መራይን ከቢረን ዘለዋ ስለምንታይ ብሰንኪ ታሪፍን ካልእን ነገራት ካናዳ ምስ ቻይና ዲል ገይራ ሕሱር መኻይን ሕሱር ናይ ቻይና ኤሌክትሪክ ካርስ እንተምፅያ ኣፎርዳቢሊቲ መነባብሮ ከፊእዎም ዘለዋ ኣብ ካናዳ ህይወቶም ክቕየር ይኽእል እዩ ብቕፅበት ክቕየር ይኽእል እዩ ስለዚ ነዚ ሽግር እዚ ንምፍታሕ ሓረስቶት ናቶም ዕዳጋ ሲኖምሉ ዘለዎ ንብረት ናቶም ክባል ከኖሎ ኦይል ገለ ዝበሃል ከምኡውን ዓሳታት ቻይና ክኸይድ ይኽእል ስለዚ ሽግሮም ብቐጥታ ብዓቢ ደረጃ ክፍታሕ ዝኽእል ምስ ቻይና እዩ ምስ ኣሜሪካ ይኩን ስለዚ ነዚ ክገብሩ እንድሕሪ ክኢሎም it's going to be very interesting እዮም ዝብሉ ዘሎ to issues on security. And we believe that the spirit and the substance of these discussions and these agreements will provide great benefit to each of our peoples, but also provide an example to the world of cooperation amidst a time globally of division and disorder. ብሓፈሻ እዚ ኣብ መንጎ ቻይናን ኣሜሪካን እዚ ኣብ መንጎ ቻይናን ካናዳን ተፈጢሩ ዘሎ ኣሜሪካ ሓደ ካብቲ ከሰንብዳ ዝኽእል ጉዳይ ንዶናልድ ትራምፕ መይበ ብስምዒት ሪኣክት ንክገብር ክገብሮ ዝኽእል እዮም ዝብሉ ዘለው ግን ሶቢኢት ኢሎም እዮም ካናዳ ኣማራፂ የብሎምን ሂወቶም ከጥሕኑ ሃገሮም ከጥሕኑ ክወስድዎ ዝኽእሉ ዝግብኦም ስጉምቲ እዮም ዝወስዱ ዘለው ኔክስት ቶፒክ ንዓለም ሙሉእ ተዛርብ ዘላ ጉዳይ ድማ ጉዳይ ናይ ኢራን እዩ So things are poised dangerously. Donald Trump may or may not attack Iran, but if he does, what will it mean for West Asia, for Iran's neighbors, for countries like Saudi Arabia, Israel, Turkey and Qatar? First, let's look at what they want. What do these countries want? Israel's goal is clear. They would like to see the Iranian regime toppled. If the US attacks Iran, Israel will likely join in. But what about the others in the region? Most of the Arab states are silent in public, but in private, they're asking the US to not intervene. Reports say Saudi Arabia كم تري وزلهم هذا أجد داسم عبالي زرزلو أب قدينا إيران كونكلو أمريكا إيران كتهرمان دي تهرمان زبل أبدي بيت زلو ولا كوا نجزيو أزليقات مثل نتلا تأمن حجر جناي كونتن هذا نأمريكا حسابان خد كير ندونالد ترامب دما كابني إيران كهرمو حسيبو زنبره تطو زبل ولا مينو منيم زبحال زلو زوم قال في ستيتس بحالو بفرلاي دما قطر عمان سعودية ثلاثة زين بزقبروا دبلوماسي كمون جبسي أربعة زين بزقبروا لاست مينيت سعود زخونة دبلوماسية وسعري ني دونالد ترامب كابني إيران كجبر حسيب زنبرات حينمو ناي إسرائيل دقفت دخونه دما برتع زخونة تقاوم كروي تجميرهم على هذا كابت زفتر زلو دراما سمعوه مارك ليفينز بلولو هذا ناي دونالد ترامب أبز حلفه أيهودا أو بريزنت يلا بستيج زل عليه ولا كابت ما يهود ناي فوكس نيوز غازيتنياي እዚ ቀጠር ዝበሃል ሃገር ከመይ ገይሩ ኣንጻርና ዝኸይድ ዘሎ ንሕና ኣሽሓት ዓብይ ወታደራዊ ቤዝ ጌርና ኣብኡ ንሴኪሪቲ ናቱ እናተኸላኸልና ከለና ንዓና ናሽናል ሴኪሪቲ ናትና ዘድልየና ንኢራን ክንሃርማ እናበልና ስለምንታይ ኢራን ከይትረም ጠጠው ብላ ኣሎ ቤዝ ናትና ካብኡ ከነውፅኦ ኣለና እዚ ሃገር እዚ ናይ ቴሮሪስት ሃገር እዩ ተጠንቆ ገለ ኢሎም እስራኤል ተውፅኦ ዘላ ሚድያ እዚ ከምኡ ኢሎም ምስ ሃረሙ ሓደ ቀጠራዊ እንታይ ኢሉ መሊሱሎም ኣብ ዓድና መፂኻ ኣብቲ ከተማ ናይ ቀጠር ገዛ ስለ ዝገዛኻ ሓደ ኣፓርታማ ስለ ዝገዛኻ ቀጠር ትብል ናትካ ኮይና ክስማዓካ የብሉ ወይ እውን ከባቢ ትብምሉ እስኻት እውን ነው ኮይኑ ክስማዓካ የብሉ ተኻሪኻ ካብ ዓድና ዘለኻ በይዝ ናትካ ተኻሪኻ ሒዝካ ዘለኻ ክንምንታይ ከም ዝጠቕመካ ድማ ንፈልጥ ኢና ካብ ንዓና ንቀጠር ንዓኻይ ዝያዳ ዝጠቅም ዘሎ ስለዚ ኣይደልዮን ኢልካ ንብረትካ ጠርኒፍካ እንተኸይድካ መን ከም ዝኸስር እውን ንፈልጥ ኢና ኢሉ ናይ እቲ ኮንቨርሴሽን ኣብ ሶሻል ሚድያ መንግስቲ ቀጠር ኣይኮነን ከምኡ ዝብል ዘሎ እቲ ሰንቲመንት ወይ ከዓ እቲ ስምዒት ናይ ህዝቢ ግን ከምዚ እዩ ዘሎ ናይ ኣሜሪካ ቤዝስ ኣብቲ ቦታቲ ዘተኣማምን ከም ዘይኮነ ይፈልጥዎ ኣለዉ ኣሜሪካ ብፍላይ ኣብ ቀጠር ንእሽተይ ሃገር ዳ ስለ ዝኾነ ዝፈርህ ዘሎ እምበር እስራኤል ታርጌት ኣሲራትሎም ከም ዘላ ተረዲቦም ኣሎ የብረታ ዶናልድ ትራምፕ ምዝ ሕጂ ዘለዎ ማንም ሰብ ክጠውዮ ዝኽእል ንሳቶም እውን ዓብ ሎቢ ስለ ዘለዎም ሒዞም ኣለዉ ድሕሪ ዶናልድ ትራምፕ ኣይዲዮሎጂካል መራሒ ንእስራኤል ተዓሚቱ ክሕግዝ ዝኽእል ተመፂኦም ግን ቀጠር will be in trouble ስለዚ ቀጠር ናቶም ምስ ራሽያ ዘለዎም ዝምድና ምስ ቻይና ዘለዎም ዝምድና ክሕይሉ እዮም ዝፍትኑ ኢራን ክትወድቕ እውን ኣይደልዩን እዮም ምክንያቱ ኢራን እታ እንኮ ንእስራኤል ቸክ ትገብራ ዝነበረት ሃገር እሳ እያ ባላንስ ናይቲ ቦታ ትሕሉ ዝነበረት እያ እስራኤል ኢራን እታ እንኮ ንእስራኤል ተፍርሕ ሃገር እያ ስለዚ ኢራን ተወዲቓ ማለት ተወዲሎ ትገይም እስራኤል መቆፃፀሪ ዘይብሉ ብትዕቢት ዝተባዕተ ንዝደልዮ ክሓርም ክፍትን እዩ ስለዚ ኢራን ክትወድቕ ስዑድያ ኣይትደልን እያ
ولا كبا بهايمانوت أنصارنا يوم قالوا تتبالو سعودية تدلنيا قطر تدلنيا عمان تدلنيا تركيا تدلنيا باكستان تدلنيا nobody wants إيران كتودق معناته إيران تفترض له سكات يلن إسرائيل تفترض له سكات يمكن تقالي so because of this تي أمونغو زين هجرات زلوا نايب حكي أفولي درجة متفنان نرزلنا هجرات عرب لما جمريا نا إسرائيل حدقة ريل كوين مسيو مالو بزيج بات من قدي حدقة كوين مسيو مالو كابز حدقة زي كم يجرنا خنوص نغل انتاي كنجبر نغل بخمي من قدي واتسانا ونقول لا يتم traditional سلاتنا إنه إلهم زمنونا إيران سلاتنا يكونون سلاينا إسرائيل نسوز ورو بوليتيكان أمريكانيو سلازي كابو نخنوص كل زكاة لنا نجبر لنا إيران لما كتفرس يبلا زبلات حساس باناتهم دارجان إيران جزيات حين والو نخنديك قصلي سراح بعجي كره عجي كل زنرية أنا نابزو بانا أمتينا خنرية خلنا انتاي ترقم يبانا كما يمثل نره. Federal police allege Eritrean link in major ammunition seizure. Ethiopian authorities say they have seized nearly 57,000 rounds of ammunition in Woldia town, Amhara region, allegedly originating from Eritrea. The consignment, police claim, was meant for armed groups inside Ethiopia, including the Fano militia, with the TPLF accused of facilitating the transfer. The arms were reportedly hidden as cement and construction blocks and included Kalashnikov, Bren, and DSHK rounds. 2 suspects were detained at a checkpoint during the interception. This seizure comes amid heightened diplomatic tensions between Ethiopia and Eritrea. كم تريود لهم بلتقنا دارجا هذا حسر بروباغندا أنا مقبار عتيقي خيط كم زلينا نرزلنا. ياي أناتهم security حيلي فلو يحيلو خينو كبير تراز أتوزنبري أبناء هنس أمكينا أشكعهم كلا طيايتن قال دوشكاتاتن قال تاتن سناب فانو كتو من كي تحبابر نيرو كما تحلالافنا تخينو هو حت تدراما رأيوه غطت نسمعيه تدراماناتهم by the way في mainstream media نعو كقاو حلهم جميرو له سلام تايد مغريكمي. Reported by Reuters and FBC, the cache of ammunition was intercepted at the Woldia checkpoint in northern Ethiopia's Amhara region. Authorities assert that the shipment was disguised as construction materials, including cement blocks, and was being transported in an Isuzu truck en route to a staging point in Shua Robit before distribution clash bullets. Authorities allege the investigation was ongoing and that authorities would pursue legal action as warranted. كم تريوم زلهم زيوم هجر نيرترا نجر يدليوا كم زلوا نويح كيرهم ديوم نجر كدليو نجرناتهم جن مودات هيا بلون سلزي إيرترا زخون يكون مخنياتنا يكوينا سلز خلاتهم زخون يكون مخنيات أبت دراما يكوينا زقبرو وزلوا لولاونا تنتدنكفو أجزاتا وحدناتا دوباتا بحرناتا مريتا كله ننات النتا الريفرندم ناتا نخلو فتاتينهم إيرترا جز كلياتهم ترايد يكونه بريزنت سياس متيو كد نجسيلو نبي أحمد حساوي فرح هذا نو تن 4 قالات تذكروني يخون سنف يلو سلس تزاربو أبتنات كدراما نكوينات كنات يدلنا كوينات جمر كنتبيكاينا مالت حدش نجار ويبرك نجار يكونن كوينات نفلتو نجاريو حدش يكونن كابيش بيا كوينات كمتنا جن أبتنات كدراما نكوينات نعوكم تجبرونا قليلنا ينعتونينا ودينا دلنا صا عفرفر كتبل تخليقة تدلكات أجمع كعبر تقداي ونقداي كيكونن أجندة خاونا يكونن بمبعد جز زي بلو زغونه يكون نديسكاشنس وي كان خنزر عربينا وي دحانس كنرينا زلو ده كونسي جز كان لمسماس كان كريه كايدا لنيلو I don't want to have to do anything with you مساغا أبزغونه يكون مقابايا أبزغونه يكون تعولا كوف بلاي ده لنيلو تمرحنا يرتر Legal action as warranted. The current dispute comes amid a broader deterioration in bilateral relations that belie the remarkable rapprochement between Ethiopia and Eritrea in the late 2010s. كم تريو زلهم اليوم سبات دياتهم ولا تي مينستريم ميديا كم بعد رويترز تقولوا كم منش الناتو وصدوا أبت قدايتي إيدهم كتو جميرة مالو حد كاميرون هاتسن زبهال نتقول نايز كبابينا قلب زحف إذا قدايزي حقنت كلوا يغلي إيرتراني تقاط جوجلة نايز إثيوبيا حاجز كتب تخليا بات معر يدما أبي أحمد بعلز قبر دراما فولس فلاج دراما يسرح له كله دما زك عليلو كالاي دما إيرترا كتحجز ندحر دلياني فانو كالا مرات سلزي باللازم قد زكت مرات كيلا مالديو دومنا السودان بمولو تخفي تخلصي بتجراي بو
بتግራይ ጌርካ ሓሊፍካ ኩሉ ጽርግያታት ብልጽግና በቀሊሉ ክገብሮ ዝኸዶ መንገድታት ቡክ ክትከይድ መሪጻ ማለት እዩ anyway ከም ንሪዮ ዘለና ቀርን አፍሪካ by the way ኤርትራ ክትዕጥቕ እንተደልያ ኣብ ንዓፋር ንኤርትራ ክበቅል ደልየ ንዝብል ዘለዶ ብወቅዒ ኣብ አዲስ አበባ የሰልጥንን ኣብ ሰምራ መደበር ሂብ የሰርሕ የለን በዓል ብልጽግና ዝበሃል ስለዚ እንታይ ስለ ዘለዎ እዩ again ንሪዮ ዘለና ድራማ ኩናት ንምጅማር ኩሉ ዓይነት ምክንያት እዩ ዝደሊ ዘሎ ሰብዚ ኩሉ ዓይነት ናይ ኩናት ድራማ ሕልሚ ከም ዘለዎ ንርኢ ኣለና እዚ ክስታት እዚ ድማ ዋላ እውን በቲ ናቱ ኦፊሻል እንታይ ካ ትብሎ ዌብሳይታት ናቱ አንጻር ኤርትራ ሰፊሕ ዝኾነ ፕሮፓጋንዳ እዩ ዝገብር ዘሎ I'm going to show you one thing እዚ ሮይተርስ ኢሎም ኣቕሪቦሞ ዘለዉ ጥራይ ዘይኮነ there was this article ሓንቲ ኣብዚ ቀረባ ዝረኣናያ ሞር ንዓሪና ናብቲ ጂኦፖለቲካ ናይ ዞባና ክንሰግር ክንፍትን ኢና ኣብዚ እውን ንኤርትራ ብግልፂ ዝኸስስ ዳርጋ ናይ ኤርትራ give me a second I'm going to give you the other media framed as a response to perceived threats from Addis Ababa. Ethiopian officials publicly maintain that the government does not seek conflict with Eritrea, asserting that national dialogue and diplomacy remain preferred avenues for addressing outstanding disputes, particularly Ethiopia's long-standing desire for ሕጂ ከም ንሪኦ ዘለና እንታይ እዮም ዝብሉ ኤርትራ ንኢትዮጵያ ኩናት ትውጀላ ኣላ ወይ እውን ኢትዮጵያ ንኩናት ንምጅማር ምክንያት ትደሊ ከም ዘላ ኤርትራ በመንገድ ሚኒስትር ሓበሬታ ናታ አቶ የማነ ገብረ መስቀል ነዊሕ እዋን ክትሕብር ፀኒሓ እያ ሓቂ እዩ እዚ ኢትዮጵያ ኤርትራ ንዓለም ክትነግር ወይ እውን ነቲ ዝካየድ ዘሎ ንክትገልፅ መሰላ ጥራይ ዘይኮነስ ግዴታ ኣለዋ ምክንያቱ ኣብዘን ዝሓለፈ ዓመታት ብፍላይ ኣብዘን ዝሓለፈ ናይ መወዳእታ 26 ዓመታት ወይ እውን ከባቢ 30 ዓመታት እውን ክንብሎ ንኽእል ኢና ካብ 97 ጀሚርካ ክሳብ ሕጂ ኤርትራ ሓደ ነገር ተማሂራ እንድሕሪ ኮይና ብዝገበረቶ ኣይኮነት ናብ ፀገም ተኣቱ በቲ ኣብ ከባቢያ ዝፍፀም ነገራት ግን ከምቲ ዝደለና ዓለም ከተፍልጥ ብዘይ ምፅዓራ ምናልባት ሓንቲ ካብቲ ዝሓለፈ 30 ዓመታት ናትና ዘጋጠመና ተመክሮ ኤርትራውያን ብብዝሒ ክንወዛ ዘለና ዝገበርናዮ ፀገም ኣይኮነን ዝኩሉ ሽግር ዝፈጥረና ዘሎ ዘይገበርናዮ ግን ከምቲ ዝድለ ድማ ከምቲ ዝድለ ዲፕሎማስያዊ ከምኡ ድማ ፖለቲካውን ናይ ሚድያ ፃዕርን ክንገብር ዘይምኽኣልና እጅ ገለገለ ሰብ ኣሎ ኤርትራ ኩሉ ትክክል እኳ ትኸይድ ነይራ ዝብል ሰብ ኣሎ ትክክል ነርና ይበሃልን እዩ ዝገበርናዮ ምርጫታት እታ ኤርትራ ሎሚ ዘላ የምፂልና ከቢድ ዋጋ ከፊላ ኤርትራ ኣብ መኸተ ጠጠው ኢላ 30 ዓመት ናይ ምዕባለ ጉዕዞ ከሲራ ካብ 97 ንድሓር ኤርትራ ይማዕበለት እንዳርጋ ክትብል ትኽእል ኢኻ እቲ ቀደም ናይ ጂዲፒ ግሮስ ትገብሮ ዝነበረት ዓንቂፋ 30 ዓመት ከም ንኸስር ገይሮምና ኣሎ ኣቃሊልና ክንሪኦ የብልና ስለዚ ከምዚ ዓይነት ፀላኢ እንድሕር ኣለካ ኮይኑ ማንም ናቱ ምንቅስቃሳት 10 ዕፅፍ ቅድሚ ክትከይድ ኣለካ ንኣብነት እዚ ኣቐዲሙኒ ብልፅግና ቀዲሞም ዝገበርዎ ዲፕሎማሲ ንኣቢ ኩናት ክገብርና ደለይ ኣፍ ደገ ዝበሃል ከልዮም ዘሎ ኩናት ገይሩ ኣብ ልዕሊ ኤርትራ ዕንወት ክፈጥር ወይ ገለ ኣጀንዳታት ክፈጥር እሞ ምስ ኤርትራ ይዋጋእ ስለ ዘሎ ቶም ፋኖ ድዮም ገለ ካልኦት ኣብ ውሽጢ ዘለዉ ክርስዑሉ ይዘሊ ዘሎ ሰብ ስለዚ መህደሚ ናይ ፀገሙ ክገብረና ስለ ዝደሊ ዘሎ ኤርትራ ድማ ፅምዶ ድያ ገለ ኢላ ብኩሉ ነቲ ዝሓስቦ ነገራት ሙሉ ኣሽላተላ ሕጂ ምክንያት ብዘይብሉ ብሽጣራ ናይ ዕውራት ገይሩ ኩናት ከውጅ ዝፍትን ዘሎ at the end of the day እዚኦም ሰባት እዚኣቶም every day ከስማዓኩም ያነ ኣፀቢቑ ሰብ ክመንዎም ክኽእል ኣሎ እቲ ፖለቲካዊ ኢሊት ናይ 4 ኪሎ ሚድያ እቲ ኢሊት ናቱ ዝዛረቦ ብዛዕባና ክሳብ ንበንወና ክፀልኦ ኣለና ምክንያቱ I think ገለ ክፋል ሕብረተሰብና ሲ ፍቅሪ ናይ ኢትዮጵያ ኣለዎ ንኢትዮጵያ ምፍቃር ወይ እውን ጎረባብትኻ ምፍቃር ነውሪ ይብሉ ግን እቶም ንስኻ መሳይ ክሰርሑ እዮም ትብሎም ዘለኻ እንታይ ይሓስቡልካ ብዛዕባኻ ክትፈልጥ ክትክእል ኣለካ ተረዲኻኒ ብዛዕባኻ ዝሓስቡ ብዙሕ ግዜ ክርዳእካ ኣለዎ ሻዕቢያ ምቀኞች ናቸው ሁለቱ ወደብ ይዘው ሁለቱን ወደብ ሳይጠቀሙበት ሁለቱን ወደብ ብቻ አይደለም አስመራና ከረን እኮ መብራት የማታ የምሽት መብራት እኔ ድሮ ማቀው ወልዲያ ያያለን እስከ ምሽቱ 4 ሰዓት ድረስ የውጭ አምፖል ይበራልን ነበርና ያ እንደ ትልቅ የምስራቹ ነው በወያኔ ጊዜ እንደ ትልቅ ነገር ይነገር ነበር አሁን አስመራና ከረን የሚባሉ ከተሞች ላይ መብራት ገባ ተብሎ እኮ የኤርትራ ብሔራዊ ቴሌቪዥን ጣቢያ የሚዘግብለት እኮ ሕጂ እቲ እንታይ እዮም ዝብሉ ዘለዉ ኤርትራ እንታይ ፀገም ኣጋጢሟ ዝግድሶም ኣይኮን ማለት ፀገምና ክፈልጡልና ይንደልዮም ኢና ኤርትራ ስለምንታይ ከምዚ ሕጂ ዘላቶ ኩነታት ኣብ ዓለምካ ከም ኤርትራ ኮይንካ ክስምዓካ ከሎ እዚኣቶም ክላገፁልካ ወይ ክወራ ዘይልካ ከለዉ እዩ and I really want እቲ ካብኣቶም ዝመፀና
منين مبل ويون كانزا كوننا زي كونسي انرجايز كغبرنا الله تي هر غزي كل غزي انا كوميز بلابزي صلاي خا خنعقا كلو تسفا خطقرص ايكونن زلكا انتدا وشتاوي نحناتكا كبرابر كخلالو سو هاجرنا نحنا لنا الله زي ساتم زبلو زلو كينو زخدم عباله كنفتر نخلينا مالت رايت ناو نزا فيديو كغبرو كلو بزعبا يرترا كاب تزارب 400 عويت حزب ኢትዮጵያ ልቺ የብሉ ولا ما يبلو ينوس ده ምናልባት ሩሱ ሰራተ ኮይኑ ክንደ 10 ዕፅፍ ህዝቢ ኤርትራ ዝኸውን እዚስ ዝምከሓሉ ዘሎ ልቺ ደገሎ ደይሉ ዝወራዘ ይሉ ዘሎ ዝበጽ ህዝቢ ኢትዮጵያ ይብሉ ብሕጅ 10 ዓመት ውን ክበጽሕ ይኮን ስለዚ ምዝሕር ሰብ ኮይኑ ሓደ ኤርትራዊ ኣብ ከረን ዘሎ ዲያብ ናቅፈ ዘሎ ልቺ የብሉን ወይ ጸገምና ኤሌክትሪክ ኣሎ how is that your problem ንስኻ ኣብ ዓድኻ ከማኻ ዘይገታ ዝኾኑ ልቺ ዘይብለን ከተማታት ይብልካን ማለት ዲ ህዝብኻ ጸገማት ይብሉ ማለት ዲ ናቶም ጸገም እንታይ ገብሪዮም ዘዲሶም ኣብ ውሕዳት ከተማታት ምናልባት ህዝቢ ኤርትራ 3 ሚሊዮን 5 ሚሊዮን ተኮይኑ 5 ሚሊዮን ኢትዮጵያውያን ጽቡቕ እንተለው እቶም ካልኦት ሚሊዮናት ህዝቢ ኢትዮጵያ አይግድሶም ንይሶም እሲት ማይንድሰት ናይ ኢሊት ናይ ኢትዮጵያ ማይንድሰት ናቶም ህዝቦም ኩሉ ማዕረ ይርይዎን ጠቅላላ ዝተረስዐ ከም እንስሳ ዝነብር ህዝቢ ከም ዘሎም አይግድሶም ንሕና ግን እቲ መንግስቲ ብዓቕሙ ነቲ ገጠራ ዘለውን ትምህርቲ ዕድላት ሕክምናታት ክፈጥር ይድፍትን ዘሎ እምበር ከምዛ ናትኩም ምግባር እኮ ቀላል እያ ነይራ ያሬት ካኒ ሸይ ክፋል ከማ ገይሩ ምክንያቱ ሓደ ግዜ መዋራዘይ ክንከውን አይግባአን ባህላየ ሕጂ ሃንተ ነገር ከሪየኩም ደለየለኹ ናይ ዚያቶም ፕሮፓጋንዳ ብግምጣሊና ነንብቦ there is this story that is developing ቀጻሊ ንሪዮን ንሰምዖን ዘለና ኣብዚ ዋን እዚ ሓንቲ እዚኣ ብፍላይ ምስ ግብፂ ትተኣሳሰር ኤርትራዊ ኣኽሊሉ ዝገበራ ምስ ናይ እዚያስ ከስምዕዋ በዛው መጠን እነሱም የኤርትራን መንግስት የሳውዲ አረቢያ ቅጥረኛ የግብጽ ቅጥረኛ ባለፈው ፕሬዝዳንት ኢሳያስ ወደ ግብጽ በሄዱ ጊዜ እንደዚሁ እርዳታ ፍለጋ እንደውም አንድ ብልጽግና ሚዲያ አድኑኝ አትርፉኝ ብለው ፕሬዝዳንት ኢሳያስ ወደ ካይሮ እንዳመሩ አድርጎ ዜና ይሰራበትንም ተመልክተናልና የኤርትራ መንግስትስ ቢሆን ፕሬዝዳንቱ በግብጽና በሳውዲ አረቢያ ተጽዕኖ ስር አልወደቁም ማለት ይቻላል የሚል ጥያቄ ይነሳል። ምን ምላሽ አለ? ያ እኔ ደስ የሚለኝ ነገር አለ መሳይ የኤርትራ መንግስት በግብጽም በሳዑዲ አረብ መንግስታት ተጽዕኖ ስር ገብቶ እናድርግ የሚል መንፈስ ቢፈጥርና ቢኖር እዛ አካባቢ በተለይ ደግሞ ኢትዮጵያ ውስጥ በጣም ብዙ ነገር ሊደረግ እንደሚችል በጣም እርግጠኛ ነኝ። በተለይ በዚህ ሰዓትና ባለፉት 4 5 6 ታመልስና ያ አኽሊሉ ናይ በሐቅ ጽብቅትያ እንታይ ኢሉ ዝሓቶ ዳርጋ መዓልታዊ ናይ ብልጽግና ሚድያታትን ካድረታትን ዝብልዎ ዘረባዩ ኤርትራ መራሕና ኤርትራ ናይ ብውፅ ምስከደ አብይ አሕመድ አሰብ ከወስደ ኢሉ ስለዝተበገሰ ይሃድም ይዘሎ ይሃዲሙ በጃኻ ግብጽ አትሕነኒ ብምባል ናብ ግብጽ ክጽጋዕ ተራእዩ ክብሉ ተሰሚዖም ናይቲ ስቴት ሚድያ ናይቲ ሃገር ሚድያውን ካብኡ ቀፂሎም ንስዑድያ ምስከደ ከምኡ ካብ ኢትዮጵያ ፈሪሁ ርዒዱ ናብ ስዑድያ ዝኸይድ ዘሎ ሽዑ ሓግዙ ንርጡ ንክብል ይኸይድ ይብሉ እዚ ጂ እንታይ ይብለለስ መልስስከ ከምቲ ንሶም ዝብልዎ ከምቲ ንሶም ዝሓስብዎ ነይሩ እንተዝኸውን መንግስቲ ኤርትራ ምስ ግብፂ ድዩ ምስ ስዑድያ ድዩ ብፍላይ ምስ ግብፂ ክንምንታይ ዳመጅ ምፈጠረልኩም ኣብዛ ሃገርኩም ኣብዛ ኢትዮጵያ ትበሃል በዓልኩም ክትርድዎ ትኽእሉ ኢኹም ታይሞ ሓደ ግዜ እኮ ኤርትራውያን ሕጉሳት እኮ ኣይኮናን ገለ ኤርትራውያን ሕጉሳት ኣይኮናን ጸላኢና ብኩሉ ዓቕሙ ምስ እስራኤል ድ ምስ ሸይጣን ዓጢቑ ከጥፍኣና እዩ ዝደሊ ኩሉ ግዜ ንሕና ግን ክንዱ ዓይነት ሞቲቬሽን የብልናን ነቲ ጸላኢና ድርዕም ከነብሎ ኣነ ከምኡ ኮይኑ ይስማዓኒ ኤርትራ ክንድቲ ናይ ብልጽግና ወይ እውን ክንድቲ ኣቢ ከጥፍኣና ዝሓስቦ ኤርትራ ክንዱ መደብ ዘለዋ ኮይና ይስማዓኒ ነፍሳ ክትከላኸል ተደይ ኮይኑ ንኢትዮጵያ ከተውድቆ ኣሚን ጌጋ እንተለንስ ከፅሓፍ ላይ ኮሜንት ሴክሽን ሜይቢ ናተይ ናይ በይነይ ሓሳባት ክኸውን ይኽእል እዚ ናይ ሆፕ ከምኡ ክኸውን ከዓ እንታይ እየ ዝብላነ ኤርትራ ነፍሳ ንምክልኻል ኩሉ ነገር እያ ትገብር ዘላ ነፍሰ ምክልኻል ግን ከቢድ እዩ ምክንያቱ ፅጋባ ዓሻን ፅጋባን ጎረቤት ተለካ ነፍሰ ምክልኻል ከቢድ እዩ sometimes ምን ነፍሰ ምክልኻል ክትቀትሎ ዘለካ ጸላይኻ ተደኻኒ ክትቀትሎ ኣለካ ሰብ ዝቀትለካ ምጽባይ ኣለ ምድሪ ፕሪኤምፕቲቭ ስጉምቲ ክትወስድ ኣለካ ኣቐዲምካ ከጥፍኣካ ምዃኑ ብቃላቱ ኤክስፕሊሲትሊ ገይሩ እንተነጊሩካ ከጥፍኣካ ከም ዝደሊ ሃገርካ ክወርር ከም ዝደሊ ንናጽነትካ ክወርር ከም ዝደሊ ብኩሉ ብጀነራላቱ ብሚኒስተራቱ ብፕራይም ሚኒስተሩ ብኩሉ መንገዲ ተነጊሩካ እንታይ ከም ዝደሊ ጸላይኻ እንተፈሊጥካ እንታይ ክትገብር ኣለካ ፕሪኤምፕቲቭ ዲሲዥን ክትወስድ ኣለካ ንስኻ ኣቐዲምካ ዓቕሚ እንተለካ ኮይኑ ካልእ ነገር ክትገብር ኣለካ ስለዚ ናቶም ኢንቴንሽንስ ናቶም ድሌታት ንሪኦ ኣለና ንኤርትራ ካሲዋ ክብድልዋ ብእገዳዲ ብካልእ ብኩሉ ሽግር ክፈጥሩላን ፀገም ክፈጥሩላን ተኽኢሎም ድማ ሬጂም ቼንጅ ክገብሩ
አሜን በወቅዕኮ ብድሮናት ጌርናን ፕሬዚደንት ኢሳያስ ዘሎ ቦታ ሃሪምና ነቲ ቦታ ከምዚ ጌርና ኣብ ባፅዕ ዘሎ ኣወል ስዒድ እኮ ነቲ ፕሮጀክት ኣቃሊዕዎ ነይሩ እኮ እዩ መመንጨዊ ኤሌክትሪክን ናይ ገለመላ ኣፅዋራት ኣብቲ ዘሎ ብድሮን ጌርና ዋላ ፕሬዚደንት ኢሳያስ ተዛሪቡ ኣብትን አንቁር ከነብሎ ኢና ዘይሓሰብዎን ዘይመደብዎን እኮ ኣይኮነን ክገብሩ ይደልዮም እኮ ዓቕሚ ሓፂሮም ዘሎ ስለዚ ናትና ፀላኢ ሲሪየስ እዩ እንታይ ዓይነት ፀገም ኣብ ኤርትራ ፈጥር ከም ዘሊ ሙሉእ ብሙሉእ ሓሲቡ ምስላጥ ኣብይዎ ዘሎ እምበር መደባቱ ንፁር ዝኾነ መደባት እዩ ዘለዎ ሓሳባት ናቱ ኩነታት ናቱ ስትራቴጂካዊ ፕላን እዩ ዘለኒ ብኩሉ ዋጋ ድማ ነዚ ክገብሮ ኢሉ ይዛረብ ኣንቂዱ ተበጊሱ ዘሎ ብወገን ኤርትራ ግን ኤግዛክትሊ እንታይ እዮም ክገብርዎ ዝደልዩ ነዚ ሓይሊ እዚ ንፁር ኣይኮነን ሕጂ ገለ ሰብ እንታይ ኢሉ ዲቤት ገብረ ንኽእል ፅቡቅ እዩ ስትራቴጂክ ኣምቢጉቲ ይብልዎ ይበሃል እዚ እንታይ እዩ ኤርትራ እንታይ መደባ ምዃኑ ዘይምፍላጥ ንፀላኢ ፅቡቅ እዩ ንኤርትራ ፅቡቅ እዩ ምክንያቱ ናታ ኔክስት ሙቭ ኤርትራ እንታይ ምዃኑ ክፈልጥ ስለ ዘይክእል ሕጂ ኣነ ኩሉ ክገብር ከለኹ ከም ናይ ክልቲኡ ሳይድስ ኣነ ዝሓስቦ ብዛዕባ ኤርትራን መንግስቲ ኤርትራ ዝሓስቦ ኢለ ዝግምቶን እየ ክበኩም ዝደሊ ናተይ ርእቶ ከም ኣነ ከም ኤርትራ ክሪኦ ከለኹ ኤርትራ ኣግሬሲቭሊ ኣንፃር ዝብልፅግና ስጉምቲ ትወስድ የላን ባህላ እየ ምክንያቱ ንሳቶም ንፕሬዚደንት ኢሳያስን ንህግደፍን ክንቡንቁሮ ኢና እዮም ዝብል ሓሶት እዩ ግን ንኤርትራ ማለት እዮም ክድምስሱ ዝደልዩ ስለዚ ዕላማ ናቶም ኣብይ ኣሕመድ ደርጊ ይኹን ሃይለ ስላሴ ፅቡቅ ገይሮም ስለዘይሃረምዋ ኤርትራ እያ ክሳዕሩ ዘይከኣሉ ዝብል እምነት እዩ ዘሎ ስለዚ ኣነ እንድሕሪ ገዜ ኣብዚያ ቦታ እዚኣ ኩላ ክድምስሳ ዝብል መደብ ክህልዎ ይኽእል ብግምጣሉ ኤርትራ ዋላ እኳ እንታይ ክትገብር ከም ዘላ ብንፁር ዘይኮነ እቲ ዘይምንፁርነት ንኣቢ ከቢድ ክኸውን ይኽእል እዩ ምክንያቱ እንታይ እዮም ዝደልዩ ንሳቶም እንታይ ገብሩን እዮም ዝደልዩ ሃገር ድዮም ከፍርስዋ ዝደልዩ ንዓይ ድዮም ረጂም ክቀይሩ ዝደልዩ ሻዕብያ እንታይ መደብናቱ እንታይ ገብረኒ ዘሊ ዝብል ንፁር ኣይኮነ እንታይ ዓቕሚ ኣለዎም እውን ብዙሕ ግዜ ኣብቲ ኣኼባታት ናቱ ካብ ዝበሃል እዩ ኤግዛክትሊ ሻዕብያ እንታይ ዓቕሚ ኣለዎ ቴክኖሎጂ ናቱ እንታይ ይመስል ወታደራዊ ድልውነት ናቱ እንታይ ይመስል ኣብዘን ዝሓለፈ ዓመታት እንታይ ዓይነት ኣፅዋር ክሽምት ክኢሉ እንታይ ዓይነት ምድላዋት ኣሎ ምስ ግብፂ እንታይ ይረክብ ኣሎ ካብ ስዑድያ እንታይ ይረክብ ኣሎ ብካልእ መንገዲ ባዕሉ ዝገዝኡ ዘሎ እንታይ ኣለዎ ስለዚ ብልፅግና ንባዕሉ ብዙሕ ዘይተመለሰሉ ሕቶታት ኣሎ ሻዕብያ ዝኾነ ነገር መደባቱ ስለዘይገለፀሉ ግን ኣነ ክብሎ ከለኹ ኤርትራ ዘለዋ ዊንዶው ኦፍ ኦፖርቹኒቲ ግብፂ ሲሪየስሊ ምስ ኤርትራ ክሰርሕ ከም ደሊ ብሚድያታቶም ንሰምዖ ኣለና ስለዚ ዊ ሃቭ ቱ ካፒታላይዝ ነዚ ሙሉእ ብሙሉእ ክንጥቀመሉ ኣለና ባህላይ ኣነ ከም ጆርጆ ምስ ስዑድያ ነዚ ኩሉ ዝገብሮ ዘሎ ፕሬዚደንት ኢሳያስ ሓደ ዓቢ ተራ እዩ ተፃዊታዊ ስዑድያ እዚ ሕጂ ኩሉ ትገብሮ ዘላ ምንቅስቃሳት ዓብይ ፅልዋ ዝፈጠረ ፕሬዚደንት ኢሳያስ እዩ በቲ ፕሬዚደንት ኢሳያስ ዝፈጠሮ ፅልዋ መን ይኸስብ ኣሎ ሕጂ ከረየኩም እየ ወትስ ጎይንግ ኦን ከረየኩም እየ ሓደ ካብቲ ዝበሃል ዘሎ መጀመርያ በዚያ ንጀምር cancelled all agreements with the United Arab Emirates, citing what it called strong evidence of actions undermining the country's sovereignty and unity. January the 13th, 2026. Somalia made a decision that sent shockwaves through the Gulf and beyond. In a single cabinet meeting, the Somali government terminated every single agreement with the United Arab Emirates. Not suspended, not reviewed, terminated. Every security deal, every defense partnership, every port agreement, gone. The message from Mogadishu was crystal clear. Our sovereignty is not for sale, and our territory is not a playground for external powers pursuing their own agendas. This isn't just another ኣብዚ ንሪኦ ዘለና እዚ ካቢነ ናይ ሶማልያ ዝወሰኖ ናይ ብሓቂ ብቃላት ብትክክል ንክትገልፆ ከቢድ ዝኾነ ኩነታት ኢና ንርኢ ዘለና ሃው ካም ሶማልያ ከምዚ ዓይነት ፋንዳሜንታል ስጉምቲ ክትገብር ክኢላ ኣይ ኣም ስቲል ኢንቨስቲጌቲንግ ነዚ መፅናዕቲ ድሕሪ መፅናዕቲ እየ ዝገብረሉ ዘለኹ ስለምንታይ ሶማልያ ናይ ብሓቂ እዚ ጉዳይ እዚ ከዋፃ ይኽእል ድዩ ንሓደ ኢማራት ዝበሃል ኣብቲ ዓዲ ሰራውሩ ውሽጢ ሰዲዱ ዝነበረ በንቁር ኣውፂኣ ኣብቲ ቦታ እቲ ከም ናታ ዕላማ ነኺሳ ንክትቅፅል ትኽእል ዶ ዝብል ዘረባ ብዙሕ ግዜ ኣብቲ ሪሰርች ዝገብሮ ዘለኹ እንዳ ኣም ጌቲንግ ሎት ኦፍ ኢንፎርሜሽን እቲ ዝገብርዎ ዘሎ ውሳነ ናይ ዕሽነት ውሳነ ከም ዘይኮነ ናይ ዕምቆት መፅናዕቲ ናይ ነዊሕ እዋን ስራሕ ንነዊሕ እዋን ብድሕሪ መጋረጃ ዝሰርሕሉ ዝነበሩ ግን እዚያ ክነገረኩም እዚያ ገዳስ እያ እቲ ኩነታት ሕጂ ዘሎ ኣንቢቦም እዮም ተጠቂሞምሉ ነቲ ኩነታት ነቲ መድረኽ ነቲ ተፈጢሩ ዘሎ ዕድላት ተጠቂሞም ዓቢ ስጉምቲ ክወስዱ ከም ዝኽኣሉ እዩ ዝንገር ዘሎ መጀመርያ ሓደ ካብዚ ኣዝዩ ዘገርም ዘሎ ጉዳይ ክልተ ነገራት ክበኩም ክፍትነ ነዚ ኮንቴክስት እዚ ፅቡቅ ጌርና ክርዳእና ምንታይ What do you make of the reports that
part of this agreement between Israel and the Somaliland leadership is about creating a forward military base in Somaliland for Israel. How would Mogadishu react to a move like that? I think this is a regional issue. I think the region have enough mess, enough trouble, enough insecurity. I think to bring Israel in that region, that will only create more challenges. Somalia has been an active insurgent, Al-Shabaab and Daesh. كم تري ولا لهم ستيت مينستر ناي فورين افيرس ناي سودانيو مثال الجزيره بزقبرو انترفيو انتاي زبل زلو سوماليا بزح بدوهتات زحلفتها حدا كابت بدوهتات ناي سوماليا دما وشتاو سلامن حدنتن رقعتن حدنتن ناي تحقر محلاوي نيرو سلازي نتحدنت ناي تحقر كم استراتيجي غيرو زق على سناز نبر حيلي امارات يزبل امارات نان ستيت اكترس مالت نتن فدرال ستيتس ناتن زاكل وتحضراو قلصن كم زمعبلا مو نتي اب مقادشو زلو منغستي ماكلاي منغستي بعلخات فلط إلى تمكحن كتصرفون كواردون ولا ونكن واقع كان خلينا نخبلا زقبرتن إمارات نيرا سلازي ناي سوماليا حدنتن رقعتن كانوا حس تقينا مجمريا نتي حجر دخمت حجر ناخذ كون زسعر زول حيلي نعينا خم بنقرز لنا ناو ني إمارات أوتيخا بقليلو سرفايف ناخذ قبر كبيديو معناته إسرائيل وين متي على حجبت بوتاتي إسرائيل مع الدماء نهجرات الإسلام بمسرته كتداخمن تدل الهجريا من البعد ناي إسرائيل ممتع إمارات أمانة سسعناتا نسرائيل تتقيما كدوس لزمرتت إسرائيل ممتع بتبوتاتي إتزعابي عدل ني سوماليا يفتير الله معناته هجرات الإسلام بملأن أنصار إسرائيل كل جزء حدنا تلون ولو كعبس قمت تدايو سدا حدنة قلتي في دمت إسرائيل نتجبره من قصاص أنصار دو بليم لازم سوماليا نتاس تفترت هواف لك عياتك أمل لازلا لك مستسمعت التم إسرائيل ني إمارات قلتي فبنقيرة بمن كنت كوت فتنا الله يزبال زلو أبزي حدا زربا يوصل له بزوج زي كزرب نسمع زلنا أمم السعوديان قبت سوماليان أبي لا تشارت خريكم أوكي كم زيات ريواد لهم السعودية قبتي السعودية قبتي سوماليا قينهم حدا ناي ديفنس الله ينسي يقوموا خمسة لو يزن الجرزلو إزدي ديفنس إزدي نسوماليا بفلاي أبتي نورز إيست زبلو وسم ولا تميدياتنا يبقى على إثيوبياون بلومبرج زوج حبريتاي كاوية ممتيمو لمي تاكرتا مكريكم كم تري وزلهم تا سوماليا تبال زيا عند الريقما أبزا سوماليا زيا تيم مقادش زبال أتبقى تحتي زلو دبو بيزلو سلازي أب سومالي لاند زبلو زلو تري والهم تقتلي أب تكو منالو نورز إيست أبز نورز إيست زبال سعودية كتاتياي بحالالو بتحكمنتو مسكزيان رينا زد ما أزيو استراتيجيكا منقسقاسي مهنياتو بيامانو بونتلاند ألو እቲ ፑንትላንድ ዝበሃል ምስ ኢማራት ሰሪዑ ብፀጋም ዘሎ ድማ ሶማሌላንድ እዩ ኣብ መንጎ ስዑድያ ክታትያ ምስ መንግስቲ ሶማልያ ተረዳዲኣ ይበሃል ኣሎ ስለዚ ኣብ መቃዲሾ ትርኳይ ኣሎ ምስ ግብፂ እውን ይሰርሕ ኣሎ ሕጂ ድማ ኣብቲ ኖርዝ ኢስት ብፍላይ ናብቲ ባብኤል መንደብ ናብቲ ወሽመጥ ዓደን ዝጥምት ማለት እዩ ግን እቲ ኩነታት ንሪኦ ዘለና ንኢማራት እንኮላይ ካብ ሶማሊላንድን ፑንትላንድን ንክትወፅ ንኢማራት ካብ ሶማሊላንድን ፑንትላንድን እውን ጠቕሊላ ንክትወፅ እዮም ኣዚዞማ ዘሎ ከምኡውን ካብ ጁባላንድ ስለዚ እዚ ተፈጢሩ ዘሎ ኩነታት ሶማልያ ነዚ ኩሉ ሴኩሪቲ ባዕላ ከተረጋግፆ ትኽእል እያ ኢልካ ክትዛረብ ትኽእል ኣይትኽእልን ኢኻ ስለዚ ሪፕሌስመንት ናይቲ ኢማራት ወፂኣቶ ዘላ ክገብርሎ ስዑድያ ኢጅፕትን ሶማልያ ኣር on a military coalition ኣብ ሓደ ወታደራዊ ስምምዕ ክገብራ ይጓየያ ከም ዘለዋ እዩ ዝንገር ዘሎ ሶማሊያን ፕሬዚደንት ሓሰን ሼክ መሐመድ will travel to Saudi Arabia soon to finalize the deal which aims to foster more strategic collaboration on the West security as well as deeper military cooperation according to two people with knowledge to that matter ስለዚ ከም ትሪእዎ ዘለኹም ሶማልያ ነቲ ኢማራት ሓይሊ በንቁራ እንድሕር ኣውፂኣቶ ቦታ ናቱ ብመን ክትቆያ ትደሊ ዘላ እዩ ዝበሃል ዘሎ ኣብዚ ሚድያ ናይ ግብፂ እውን ኦብሰሲቭሊ ብዛዕባ እዚ ጉዳይ እዚ ክዛረብ ኢና ንሪኦ ዘለና እዚ ዞባ እዚ ከም ትሪእዎ ዘለኹም እዩ ኢማራት ኣዝዩ ንእሽተይ ሃገር እዩ እቲ ኣበጊስዎ ዘሎ ትዕቢት እቲ ኣበጊስዎ ዘሎ ባእሲ ግን ምስ ኣዝየን ዓበይቲ ሃገራት እዩ ዝበኣስ ዘሎ ናይሚን እታ ኢማራት ትበሃል ኢዱ ገይሩላ ስለ ዘሎ ሸፊንዋ ኣሎ እታ ንእሽተይ ክፋል ኢዱ ዘመልክታላ ዘሎ እዚኣ እታ ኢማራት ትበሃል እዛ ንእሽተይ ኢማራት ንየመን በቲና ንሱዳን በቲና ንሊብያ በቲና ብፍላይ ንግብፂ ረይዎ ንግብፂ እንታይ ገይሮም ኣለው የመን ብድሕሪኦም ዘለ ብምዕራብ ሊብያ ዝወደቐ ሃገር እዩ ሊብያ ዝወደቐ ሃገር እዩ
بتعتيهم سودان زودق هاجر جيروم الله بالعليهم بسمين مالتيو إسرائيل يزلو سلازي نجبسي أبكت وصل زي تخل كبيد مواتر يوم يتم مازلو أب ليبيا زلو كنا تاتزر جورج بيت كانت دي ترجاجي ونسخة الرجاجي تخلنها نايس زي تعدنا نايس سكيورتي أقام كجات ما كخلي سلازي نليبيا نخيط الرزق برزول حيلي إماراتيو السودان أفريسو ممليس زبط تنازل الهجر إماراتيو أب تحتي أب يمن أقاتي مزلو كنتات نتي بابيل من دبي خلنا تبحري حدا قافت يرزلو إمارات حدا كابتي يمن كم زيت الرزق برزلو سلازي نجيبس سي دارجا دكتهم يماسكي بممزلو جن بعملهم كيزار بدما جنزب ناخلصو سئلكم كيدو سئلكم موتي بلوم نيرم هجوك انت ردي ومن تجنزبكم عين دليل نجنزبكم كلهم جميرهم جبس إزبازلو ኢንቨስትመንት ናትኩም አይንደልዮን ኢና ምክንያቱ ናሽናል ሴኩሪቲ ናትና ሃገራዊ ድሕነት ኣብ ምልክት ሕቶ ጥራይ ዘይኮነስ ኣብ ሓደጋ እትይኹምና ስለ ዘለኹም ገንዘብኩም ሂዝኩም ጥፉልና ዳትስ ዋይ ኣብዚ ስምዕዎ ግብፂ ደዊሕ ርሕቀት ትኸይዳላ ንኢማራት ክትብድላ እዮም ዝብሉ ዘለዉ shares intelligence on UAE operations in Yemen with Saudi Arabia. Egypt has reportedly shared intelligence with Saudi Arabia detailing Emirati activities in Yemen, including coordination with leaders of the separatist Southern Transitional Council, STC, sources told Middle East Eye. The move comes amid rising tensions between Riyadh and ከም ትሪእዎ ዘለኹም እዚ ኣብ የመን ዝተራየ ኩናት ንኢማራት ድማ ትዛዕበየ ፅፍዒት ኣጋጢምዋ ዘሎ ቁፅሪ ሓደ ማለት እዩ ካበይ ዝተበገሰ መን ይሃንዲስዎ መን ይሰራሕናቱ መን እዩ ትቐንዲ ኣብዚ ዝሕተት ንዝብል ኣርእስቲ እዚ ሕጂ ንሪኦ ዘለና ቅልጡፍ ዝኾነ ውፅኢት ንሪኦ ዘለና እዩ እሱ ከዓ ግብፂ ብቐጥታ ምስ ኢማራት ክሰርሕ ከም ዝጀመረትን ኢማራት ድማ ኩሉ ዝነበራ ትሪእዎ ኣለኹም ሕጂ ኩሉ እቲ ኢማራት ተቋፃሮ ዝነበረት እንኮላይ ካብ ዝቋጥራ ጠቕሊላ ተገሊፋ ከም ዘላ ኢማራት ካብ የመን ማለት እዩ ጉዳይ ናይ የመን ድማ ካብ ግዜ ናብ ግዜ ናብ ሓደ ርጉእ ዝኾነ ኩነታት ይኸይድ ኣሎ ፖለቲካዊ ካብ ወታደራዊ ለውጢ ናብ ፖለቲካዊ መስርሕ ኣትዩሎ ይዘራረብለው ጉዳይ ናቶም ንክፈትሑ ሽግር ናቶም ንክፈትሑ ይፅዕሩ ኣለው እዚ ጉዳይ ናይ የመን ሰትል እንድሕር ኮይኑ ንስዑድያ ሓደ ዓብ ተቐባልነትን ክብርን እዩ ዘህባ ዘሎ ከም ትሪእዎ ዘለኹም ዓብ ተቐባልነትን ክብርን ንስዑድያ ሂባ ኣሎ ኣብ ልዕሊኡ ድማ ናይ ሴኩሪቲ ፀገም ናይ ስዑድያ ናይ ግብፂ ናይ ኤርትራ ናይ ኩላቶም ሓደ ዓብይ መፍትሒ ይረክብ ኣሎ እዚ መፍትሒ እዚ ድማ ንስዑድያ ካልኦት ሃገራት ኣብቲ ከባቢና ዘለው ነዚ ኣብዚ ቦታ ዝፈጢራቶ ዘላ ኩነታት ዓብይ መዕለቢ ክገብርሉ ክሓትዋን ምስኣ ክሰርሑ ከም ዝኽእሉን እዩ ዝንገር ዘሎ ሓንቲ ኣርቲክል ዳርክ ቦክስ ዝበሃል ኣውፂዋ ዝነበረት ብዛዕባ ጉዳይ ናይ ኢማራትን ናይ ስዑድያን ክዛረብ ከሎ እንታይ ኢሉ ኢንቨስቲጌሽንስ revealed that Abu Dhabi is facing an accelerating regional collapse as Saudi Arabia launches a sweeping coordinated push to dismantle Emirati influence built over a decade. Mohammed bin Salman has shifted from quiet management of disputes to direct action, exposing the fragility of projects based on proxies, fragmentation, and silent expansion. So, Emirat na assertatat amet billions ገንዘብ ኢንቨስቲጌራ ትሰርሖ ዝነበረት ተሃንፆ ዝነበረት ኣብ ሕፃ ዝተሰረተ ገዛውቲ ኣብ ውሽጢ ሕደት መዓልታት መጥቃዕቲ ናይ መሐመድ ቢን ሰልማን ዓነውነው ኣቢልዎ ዓነውነው እዚ ዓነውነው እዚ ናይ ብሓቂ ዘገርም ዘሎ ምክንያቱ ኢማራት ብከምዚ መንገዲ ክወድቕ ዝኽእል ኣይመስሎም ነይሩ ሰራውሩ ዝሰደደ ፈፂምካ ነቕ ክብል ዘይክእል መስርዕ ዝፈጠረት እዩ ዝመስላ ነይሩ ገስወት ብንእሽተይ ቅላዕ ብዝወሓደ ባጀት ብዝወሓደ ፃዕሪ ዓነውነው ኣቢላቶ ላብያ የመን ምውዳቕ ድማ ትቐንዲ ኣገዳሲ እዩ ንስዑድያ ምክንያቱ መጀመርያ እቲ ናትካ ሓሳብ እቲ ናትካ ክትገብሮ ትደሊ ኣብ ሓደ ቦታ ክትፍትኖ ክትክእል ኣለካ ንዑ ምስ ረኣኻ ውፅኢት ምስ ረኣኻ ኢኻ ናብ ካልእ ኤክስፓንድ ክትገብር ትኽእል ስለዚ መጀመርያ ኣብቲ ጎረቤታ ዘለዋ ሌጂቲመሲ ዘለዋ ወይ ተቐባልነት እውን ዘለዎ ውሳነ ናታ ብኡ ጌራ ኣብ የመን ጠቕላላ ምስ ፀረገቶ እቲ ዝቕፅል ናብ ካልእ ይዝርጋሕ ኣሎ ሱዳንን ሶማልያን ድማ ተን ሜይን ታርጌት ኮይነን ዘለዋ እየን እንጂ ስዑድያ ነዚ ሓይሊ ናይ ኢማራት ካብ ሱዳንን ካብ ሶማልያን ጠቕሊላ ካብ ሶማልያ ብመንገዲ እቲ ፈደራል መንግስቲ ኣውፅያ ጠቕላላ ከም ዝጠፍእ ክትገብሮ ክትፍትን እያ ኣብ ሱዳን ድማ ብወታደራዊ ቅልፅም ጥራይ ክወፅእ ዝኽእል ስለዚ ንሰራዊት ሱዳን ኩሉ ዓይነት ድጋፍ ክትገብረሉ ክትከል ኣለዋ ነቲ ድጋፍ ዝግበር ዘሎ ድማ ግብፂ ዓብ ተራያ ትፃወት ዘላ ኣብዚኦም ዝብሉ ዘሎ ስለዚ the first clear signal came from Somalia where authorities cancelled security issues ስለዚ እቲ ኣብ ሶማልያ ዝተገበረ ቀዳማይ ስጉምቲ እንታይ እዩ ሶማልያ መንግስቲ ሶማልያ ንኢማራት ኩሉ እቲ ኮንትራክትስ ምስ መንግስቲ ኣብቲ ሃገር ሶማልያ ዝነበሮም ናይ ዓመታት ስራሕ
ናይ ዓመታት ኢንቨስትመንት ናይ ኤር ቤዝ ኣድዩ ናቫል ቤዝ ኣድዩ ገለ ዝነበረ ብሙሉ ካንሰል እዩ ዚሮ ጠቕሊልኩም ውፅኡ ኢሎም ማለት ስለዚ ኢማራት ሓንቲ ነገር ክገብራ ዝኽእል ተገምቲሉ ንሶማሊላንድ ከም እስራኤል ኣፍልጦ ክባያ ኢሉ ሃገር ስለ ዝኾነት ንሶማሊላንድ እያ ክሰርሕ ኢሉ ኩናት እውን ክእውጅ ይኽእል እዩ እንታ ኣብቲ ካልእ ፑንትላንድ ዲ ካልእ ቦታ የብሉን ምክንያቱን የብሉን ኣብኡ ጠጠው ንኽብል ልክዕ ከምታ ናይ ሊብያ ከምታ ናይ የመን ቦርሶም ጠርኒፎም ክወፁ እዮም ዝረኣዩ ዘለዉ ቀፂሎም እንታይ ይብሉ ኣለዉ the decision reflected mounting frustration with the Emirati interference and a broader diplomatic realignment ስለዚ መቃዲሾ ጽቡቕ ዝኾነ ኩነታት ተጠቒሙ ኢማራት ካብ ዓዱ ጠቕላላ ንክትወፅእ ሓቲትዋ ኣሎ at the same time Saudi Arabia and Turkey moved into close coordination Ankara entered advanced talks with Riyadh in Yemen, Somalia, Sudan, and Red Sea security, signaling a shared strategy centered on stabilizing recognized governments rather than empowering militias. In Sudan, the re-establishment of a functional central authority in Khartoum further weakened Emirati networks that have thrived in chaos. ስለዚ ኣብ ሶማሊያ ከም ንሪኦ ዘለና ብፍላይ ቱርክን ስዑድያን ኮኦርዲኔት ብዝኾነ ዝንቀሳቀስዎ ዘለዉ እንኮላይ ግብፂ ማለት ሰለስቲኦም ብሓደ ዝሰርሕዎ ዘለዉ ኣብ ሶማሊያ ብሕጊ ናይቲ ሃገር ቀፂዕካ ነቲ መንግስቲ ድማ ሓጓፍ ንኸይፍጠረሉ ድጋፍ እናሃብካ ኣብ ሱዳን ድማ ነቲ ማእከላይ መንግስቲ ኣብ ካርቱም ኣትዩ ቦትኡ ተኺሉ ባንዴሩ ተኺሉ እዚ ሃገር ናይ መን ሃገር ናይ ህዝቢ ሱዳን እያ መንግስቲ ሱዳን ድማ የመሓዳሪ እያ ኢልካ ነቲ ኢማራት ክትፈጥሮ ተሓስብ ዝነበረት ኩሉ ሃደሽደሽ ኣቢልካ ብምፍራስ እዚ እጂ ንሪኦ ዘለና ተኣምር ዝኾነ ኩነታት እዩ ዝፍጠር ዘሎ እዩ ዝበሃል ዘሎ ኩሉ እዚ ንኤርትራ ዳርጋ ከይረከስካ ትበልዖ ወይ እውን ትረኽቦ ዘለካ ረብሓ እዩ ዝበሃል ዘሎ ኤርትራ ካብዚ ኩሉ ኩነታት ዘይተኣደነ መክሰብ እያ ትረክብ ዘላ እዚ ነገር እዚ እንተዘይግበር ነይሩ እዚ ኩነታት እዚ እንተዘይፍጠር ነይሩ ሱዳን መይብት መንግስቲ እንተዝወድቕ ነይሩ እቲ ዝዓብዪ ሓደጋ ንዓና እዩ ነይሩ ኢትዮጵያ ኣብ ኢድ ኢማራት ከም ዘሎ ንፈልጥ ኢና ሕሜቲ ንሱዳን ተቆፃፂሩ እንድሕሪ መፅኡ መንግስቲ እንድሕሪ ሒዙ ብሱዳንን ብጀሰተ ካርታ ከሪኩም ፀናኩ እዚ ንሪኦ ዘለና እዩ ንኢትዮጵያ ንሱዳንን እንድሕሪ ሒዙ እቲ ኢማራት ዋ እንታይ ዳ ተሪፍና ካልእ ብኔውካ የመን ነይሩ ኤርትራ ልክዕ ከምታ ናይ ሰንዓ ፎረም ንብላ ዝነበርና ኣብኣያ ክትመለስ ትኽእል ነይራ ዳርጋ ብኩሉ እዞም መራሕቲ እትያቶም ኣብ ኢዳ እንድሕሪ እትያቶም ኢማራት ንኤርትራ ሰፎኬት ክትገብራ ትኽእል ነይራ ጎረሮኣ ሓኒቓ ክትሕዛ ትኽእል ነይራ ካብ ናይ ኣሜሪካ እገዳ ዝገደደ ክትገብረልና ምኻለት ነይራ ስለዚ እዚ ጉዳይ እዚ ንኤርትራ ብቐረባ ዝትንክፋ ርእሲ ስለ ዝነበረ ብቐረባ ንከታተሎ ዝነበርና እዩ ናው እንታይ ዝበሃል እቲ ዳይናሚክስ እዚ ሕጂ ተፈጢሩ ዘሎ ኢማራት ብዘይ ቃልሲ ጠጠው ክትብላ ይትኽእል እያ ቀንዲ ግን ኣብዚ ጉዳይ እዚ በይና ሓንቲ ክትገብር ከም ዘይትኽእል ተረዲዋ ኣሎ ስለዚ መን ክመፅእ ኣብቲ ፀወታ እስራኤል ዝበሃል listen now The world built its own NATO. Last year, Pakistan and Saudi Arabia signed a defense pact that immediately caught the attention of India and Israel. Because one line changed everything. An attack on one is an attack on both. And now comes the turning point. Turkey has already started moving into the Pakistan-Saudi defense framework. This is no coincidence. Think about it. Pakistan's nuclear power, Saudi Arabia's economic strength, and Turkey's modern military and drone technology. ሓንቲ ካብቲ ንብዙሓት ሓይልታት ተዛርብ ዘላ ርእሲ እዛ ናይ ቱርኪ ስዑድያ ፓኪስታን ኣላያንስ ዝብልዎ ዘለዉ እዩ እዚ ኣላያንስ እዚ ማለት ኣብቲ ግባሬ ክንምንታይ ግዜ ክወስደሉ ይኽእል ኸውን ንክበፅሕ ወይ እውን ክንምንታይ ፃዕሪ ሓቱ ትኸውን ንግዜ ንገድፎ እዩ because those things are not going to be easy ንክፍፀሙ ግን እንታይ ከዝበሃል ዘረባ ኣሎ መሲልኩም መጀመርያ ኣብ መንጎ ስዑድያን ፓኪስታንን ኦልሬዲ ዲል ተፈፂሙ ዘሎ እዩ ፓኪስታንን ስዑድያን ኦልሬዲ ዲል ፈፂሞም እዮም ዲፈንስ ዲል ከም ናይ ኔቶ ዓይነት እሱ ከዓ ንስዑድያ ማንም ተተንኪፍዋ ሓደ 20,000 ዝኾኑ ወታደራት ናይ ፓኪስታን ኣብ ደቡብ ናይ ስዑድያ ኣብ ደቡብ ናይ ስዑድያን የመንን ከም ዘለዉ እዩ ዝንገር ስለዚ ንስዑድያ ማንም ሓይሊ ተተንኪፍዋ እቲ ኔቶ እንታይ ዝበሃል ኔቶ ኣርቲክል 5 ናይ ኔቶ እንታይ ዝብል ንሓንቲ ሃገር ተሃሪምካ ነታ ካልአይቲ ከም ዝሃረምካ እዩ ስለዚ ኣታክ ኢን ዋን ኢዝ ኣታክ ኢን ኦል እዩ ዝብል እዚ ማለት እዩ ማንም ሓይሊ ንስዑድያ ተሃሪምዋ ንፓኪስታን ከም ዝሃረመ እዩ ስለዚ ፓኪስታን ድማ ኒኩለር ፓወር እዩ ንፓኪስታን ተሃሪምካዮ ኒኩለር ክጥቀም ዝኽእል ሃገር እዩ ስለዚ እዛ ቫርያብል እዚኣ ስዑድያ ኒኩለር ሺልድ ረኺባ ኣላ ሕጂ ኣብ መንጎ ፓኪስታንን ስዑድያን ዘሎ ኩነታት ንሪኦ ኣለና ፓኪስታን ንባዕሉ ውሽጣዊ ፀገማት ኣለዎ እዩ ስለዚ ቁጠባ ናቱ ክረጋጋእ ክኽእል ኣለዎ that's why ስዑድ ዓረብ ሪሶርስ ገንዘብ ስለ ዘለዎ ኢንቨስት ይገብር ኣሎ
እቲ ሳልሳይ ባእታቲ ቱርክ ዝበሃል ድማ ሚሊታሪ ኢንዱስትሪያል ኮምፕሌክስ ብፍላይ ድማ ኣብቲ ናይ ድሮን ዋርፌር ሲስተም ኤሌክትሮኒክ ዋርፌር ሲስተም ኣውታት ኣዝዩ ሓያሊ ኢንዱስትሪያል ቤዝ ናቱ ድማ ሰፊ ስለዚ ሃብቲ ናይ ስዑድያ ኒውክለራዊ ሓይሊ ናይ ኢማራትን ወላ እውን ሓይሊ ኣየር ናይ ኢማራት እውን ናይ ፓኪስታን ምክንያቱ ምስ ቻይና ኮይኖም ኣደ ዲሰንት ዝኾነ ፋይተር ጀትስ የፍርዩ ኣለዉ ኣብ ልዕሊ ድማ ናይ ድሮናትን ካልእን ቴክኖሎጂ ናይ ቱርክን ሓዊስካ እዚ ሰለስተ ሃገራት እዚኣተን ንእስራኤል ይኹን ንካልኦት ሓይልታት እውን ዓበ ብድሆ ክፈጥራ ዝኽእላ እየን ስለዚ ኢማራት ሞር ኢንቨስትመንት ናቱ ኣበይ ክኸውን እጅ እውን ናብ እስራኤል መሊሱ ናብ እስራኤል ከኣቱ ኢማራት ምክንያቱ እስራኤል ጥራይ ከተውፃእኒ ትኽእል እዩ እስራኤል ድማ ከም ንፈልጦ ገበል እዩ ኣት ሳም ፖይንት ኣንሰለት እዩ ክትቕለለካ ክእል እዩ ኢማራት ኣብ ገለ ፖይንት ብገለ መንገዲ ምስ እስራኤል ዘይተረኺባ እንተዘይተረዳድያ ዓብ ሽግር ክመፅእ ከም ዝኽእል እውን ምግንዛብ የድሊ ምክንያቱ ሃገራት ከም በዓል እስራኤል ሙሉእ ብሙሉእ ክትቆፃፀረን ትኽእል ሃገራት ኣይኮነን ምስአን ብሳኻ ክሰርሓ ክእላ እየን ግን ኣብ ገለ ፖይንት ድማ ክስልበጣኻ እውን ዝኽእላ እየን ስለዚ እዚ ናይ ሰለስቲአን ሃገራት ኣላያንስ ዝበሃል ዘሎ ኣብ ቅድሚ ባሕሪ ማኒፌስት ይኸውን ኣሎ ኣብ ሶማልያ ይረአ ኣሎ ኣብ ሱዳን ይረአ ኣሎ ኣብ ሊብያ ይረአ ኣሎ ስለዚ ኩሉ እዚ ንሪኦ ዘለና ኩነታት ድማ ንኢማራት ኣብ ብዙሕ ቦታታት ኮርነር ንክትከውን ከቢድ ዝኾነ ብድሆ ንከጋጥማ እዩ ዝፈጥር ዘሎ ስለዚ ካብ ግዜ ናብ ግዜ እዚ ንሪኦ ዘለና ብዙሓት ሓይልታት ኢዶም ይትውሉ ኣለዉ ኤርትራ እታ እንኮ ዘይተተንከፈት ሓይልያ እንታይ ኢለኩም ነይራ አንተቦ እዚ ኩሉ ኣብ ዙርያና ዝፍፀም ዘሎ ክንሪኦ ከለና ኤርትራ ካብዚ ኩነታት እዚ ከይፈተወት ክትፅለያ ከይፈተወት ኤርትራ ትፅለያ ኣብዚ ጉዳይ እዚ ስለዚ ነዚ ሕጂ ተፈጢሩ ዘሎ ሓጓፍ ወይ ኩነታት ብቐጥታ ተጠቒምና ናትና ስትራቴጂካዊ ረብሓ ናትና ናይ ሴኪሪቲ ፀገም ናትና ናይ ሴኪሪቲ ሕቶታት ሓንሳብ እናሓባሩን ክንፈትሖ ኣለና ንኣብነት ብልፅግና ኣብ ከምዚ መድረክ ከለና ኩናት ናብ ኤርትራ ክፍኒ ዝፍትን ዘሎ ስለዚ ኣብ ብልፅግና ኩናት ምግባሩ ዘይተርፎ እንድሕር ኮይኑ ያሬት ይጅምሮ ሕጂ ዋይ ስለምንታይ ከም ንብል ኣለና እቲ ዳይናሚክስ ኮምፕሊት ዝተቐየረ እዩ ብልፅግና ምስ መን ከም ዘሎ ይፈልጥዎ እዩ እንታይ ዕላማታት ናቱ ይፈልጥዎ እዩ ስለዚ ኣብ ከምዚ ዓይነት ሩሱን ኩነታት ዘለና ኣሉ ኩናት ክጅምር ኣይደልን እየ ኩናት ዝበሃል ናብ ኤርትራ ክመፅእ ኣይደልን እየ ግን ዘይተርፍተ ኮይኑ ድማ ኣብ ከምዚ ኩነታት ከሎ ሓደው እቲ ሓይልታት ብምሉ ኣብ ተፋጠጥ ኣብ ዘለወሉ ግዜ ኤርትራ ነብሳ ክትከላኸል ትኽእል ሃገር እያ ካብ ብልፅግና ክሳብ ሕጂ ናይ ስዑድያ ይኹን ናይ ግብፂ ኣላያን ስለ ዘለና ኣይኮነን ፀኒሕና ዘለና ብነፍስና ንተኣማመን ስለ ዝኾነ ጥራይ ምስ ስዑድያ ድዩ ምስ ካልኦት ዘድልየና ዝብል ዘለኹ ኣነ ንዝመፅእ ወለዶ እዞም ጎረቤትና መሊሶም ሓይሊ እናገበሩ እንድሕር ከይዶም ምናልባት እንተደይ ፈሪሶም ኩሉ ግዜ ሓደገ እያ ኣነ ከምኡ እየ ዝብል እዛ ጎረቤትና ሃገር ኢትዮጵያ ኣበይ ዘላ ዝፈረሰት ገለ ትብሉ ሰባት ኣለዉ ከም ኣፍኩም ይግበረና ዝፈረሰት ኣይኮነት እዚኣ ሃገር እዚኣ ሓደጋ ክትፈጥር ስቲል ዓቕሚ ኣለዋ እዩ ሓደው ኣብዚያ ዘላታ ቅልውላው ነዳዲ ምውሳኽ ጥራይ እዩ ከመይ ጌርካ ነዳዲ ወሲኽካ ነዚ ቅልውላው ናቶም ናብ ቁልቁለት ሸለው ከም ትብል ንገብራ ሓደ እሱ እዩ ትኽክል ንኤርትራ ከዋፅኣ ዝኽእል ንሱ እዩ ሓደ ንሳ በዕላ ሸለውለው ትብል ስለ ዘላ ነዳዲ ምውሳኽ እዩ ሰው ሓደ ንሱ እዩ እንተዘየለ ስኢልካ እንተሪኻዮ እዚ ብልፅግና በትን ሰኒዖም በትን ወቲፎም ጠጠው እንድሕር ኣቢሎሞ ስቲል ኣይሲ ቻሌንጅ ክገብረልና ክፈጥረልና ከም ዝኽእል ኣብቲ ንቕፅሎ ዘለና ጉዕዞ እንተወሓደሲ ተረጋጊና ብቁጠባ ተረጋጊና ንክንከይድ ሓደ ፈተና ክኾነና እዩ ስለዚ እስዋይ እዚ ነገር እዚ ኣቃሊልና ክንሪኦ እውን ድሌት ዘይብለያነ ማለት እዩ ናው እታ ካልይቲ ክውስኸልኩም ደልየ ዝፀናሕኩ ኣብዚያ ዝኸለፍኩም ነይራ ኣርእስቲ እዚ ኣብ መንጎ ክልቲኦም ዘሎ if we continue ኣብዚያ where was that let's focus Saudi Turkey coordination Sudan Central okay ናይ ሱዳን next topic ናተይ ናይ ሱዳን ነይራ ናይ ሱዳን let's go what's going on ክልተ ነገራት ናይ ሱዳን Sudan's war-torn capital has been recovering from years of fighting. Roughly 5 million people fled the city at the height of the conflict, according to UN estimates. But since the army's recapture of Khartoum last March, the UN says an estimated 1.2 million people have returned. Many, however, found the city on its knees, with barely functioning services and their homes in ruins and rubble. Still, the government's message to Khartoum's beleaguered መንግስቲ ሱዳን ኣብ ካርቱም እናተረጋገየ ኩነታቱ ድማ እናፈተሸ ይመጽእ ኣሎ ብርግጽ ሱዳን ኣብ ካርቱም ብዙሕ ዕንወት ይወሪዱ ፀኒሕዋ 80 ሚታዊት ወላ 70 ሚታዊት ቁጠባ ናይ ሱዳን ኣብ ከባቢ ካርቱም እዩ ነይሩ ስለዚ ሓደ ዓብይ ዳመጅ ወሪድዎ ዘሎ ቁጠባ ግን ሱዳን ሪሶርስ ዘለዎ ሃገር ስለ ዝኾነት ኢንቨስተርስ ድሮ ዋዕላታት ክግበር ጀሚሩሎን ንሱዳን ንምሕጋዝ ማለት እዩ ሓደ ካብቲ ዝግበር ዘሎ let's see ሓንቲ ርክብ ተኻይዶ ከም ዝነበረ ዝገልጽ ርየ ነይረ
where was that video ንሱዳን ከመይ ጌርካ ትሕግዛ ዝብል ኣብዚ ሱዳን ሄልፕ ዝብል ኣብ ግብፂ ዝተካየደ ነይሩ African Union, the Intergovernmental Authority on Development, the European Union, the UN and Arab League agreed on the necessity to end the fighting, allow humanitarian relief to reach citizens and stand against any territorial division of Sudan. Thanks to the hosting country and the participants, this fifth round has been very successful. Everyone came here to compare their ideas with the others on how to move forward. I think we can say that we achieved a great deal of consensus on the conditions for peace and the means leading to peace. In a separate meeting with the US Senior Advisor for Arab and ከም ትሪእዎ ዘለኹም ኣብ ግብፂ ዝካየድ ዘሎ ዝተፈላለዩ ሓሳባት ንግብፂ ንሱዳን ርጉእ መንግስቲ ንምግባሩ ግብፂ ክጓየ ኢና ንርኢ ዘለና እቲ ዘለዎ ዲፕሎማስያዊ ጭዋዳ ዲፕሎማስያዊ ዓቕሚ ተጠቒሙ ሱዳን ርግእቲ ሃገር ንኽትከውን መንግስቲ ሱዳን ድማ ካብ ፖርት ሱዳን ናብ ካርቱም ኣትዩ ቦትኡ ኣደላዲሉ ንዘለዎ ሓጓፋቱ መልዩ ከም መንግስቲ ስርሑ ንክቕፅል እቲ ናይ ሴኪሪቲ ሓደጋ ዘለዎም ድማ ጠቕላላ ተሳዒሩ እቲ ሃገር ናብ ርግኣት ክትከይድ ጎኑ ጎኑ ድማ ነቲ ተሪፉ ዘሎ ሓይልታት ናይ RSF መሊስካ ዘቢጥካ ካብቲ ዘለዎ ቦታታት ንምውፅኡ ብዙሕ ፃዕሪ ይግበር ከም ዘሎ እዩ ዝንገር ዘሎ ስለዚ ኣሜሪካ ካብቲ ሕብእብእ ትብሎ ዝነበረት መንግስቲ ሱዳን ማዕከላዊ ቦታ ወሲዱ ክሕገዝ ከም ዘለዎ ኣብ ዝብል ረጊፅ ኣላ ኣብ ዝዋን እዚ ብፍላይ ብፃዕሪ ናይ ስዑድያ ከምኡ ድማ ፃዕሪ ናይ ግብፂ ክልቲኦም ብዝገብርዎ ዘለዎ ፀቕጢ ኣሜሪካ ነቲ ናይ ኢማራት መርገፂ ሒዛ ክልተ ጀነራላት ድዋግዎ ደለዎ ደገሎ ድብሎ ዝነበረ ገዲፎም እዚ ጉዳይ እዚ ሱዳን ሓደ ዕጡቕ ጉጅለ መሊሱ ይርብሻ ከም ዘሎ ነዚያ ጉዳይ እዚኣ ድማ ማርኮ ሩቢዮ ስቴት ዲፓርትመንት ናይ ኣሜሪካ ነቲ ኩነታት ፅቡቅ ገይሩ ይፈልጦ ኣብ ሱዳን ዘሎ ፀገም ብሰንኪ ኢማራት ምዃኑ ይፈልጥ እዩ ግን ነቲ ፖሊሲ ደረጃ ክትገብሮ ከቢድ ስለ ዝኾነት ናይ እስራኤል ሎቢ ፀቕጢ ስለ ዝፈጥር ዘሎ እምበር ኣብ ሱዳን ዘሎ ፀገም ኢማራት ትፈጥሮ ዘላ ፀገም ምዃኑ ይፍለጥ እዩ ስለዚ ንኢማራት እንድሕሪ ከተጓንያ ወይ ክትሃርማ ጀሚርካ ወይ ክትኣልያ ተጀሚርካ እቲ ጉዳይ ክፍታሕ ዝኽእል ምዃኑ ይፈልጡ ነይሮም ስለዚ ካብዚ ንሪኦ ዘለና ግብፂ ናታ ኩነታት ካብ ኢማራት ክትፍንተት ኣብ ዝጀመረትሉ ናብ ፅቡቅ ደረጃ ትኸይድ ኣላ ምናልባት ንግብፂ እውን ኣብ ከምዚ ደረጃ ንክትበፅሕ ናይ ኤርትራ 5 መዓልቲ ገይሩ ኣቡ ብዙሕ ፃዕሪ ገይሩ ከም ዝኾነ ይረኣየካ ስለዚ ኣብ ግብፂ ዝውሰን ዘሎ ውሳኔታት ኣብ ስዑድያ ዝውሰን ዘሎ ውሳኔታት they have to do something with ኤርትራ ንፁር ዝኾነ መርገፂ ሒዛ ንሰራዊት ሱዳን ክሕገዝ ኣለዎ ዝበለት ኣብዚኣ እንታይ ከም ፃልኩም ኢደሊ መሲልኩም ኣነ ከምዚ ኣቃሊልካ ዝረአ ነገር ወይ እውን ናይ ኤርትራ መራሒ ንምውዳስ ወይ ገለ ንገብሮ ዘለና ከይመስለኩም መጀመርያ ክርዳእና ዘሎ ሰራዊት ናይ ሱዳን ሕማቕ ስዕረት ኣጋጢሞ ካብ ካርቱም ሃዲሙ ንፖርት ሱዳን ምስ ከደ ካብ ፖርት ሱዳን እቲ ዳዕመ ሸሪዕ ድማ ካብ ካርቱም ወፅዩ ንክሳብ ወድ መደኒ ክሳብ ንገዳርፍ ገፁ ክመፅእ ኣብ ዝጀመረሉ ቀዳማይ ቀይሕ መስመር እዩ እዚ ብምባል ሓያል ስጉምቲ ዝወሰደ መንግስቲ ኤርትራ እዩ መንግስቲ ኤርትራ ናይ ሱዳን መራሒ ጀነራል ናይ ኤርትራ ይመፅዩ በጃኻ ርዳእና ጥዕነኒ ኢልዎ ፕሬዚደንት ኢሳያስ ድማ ዝከኣለና ክንገብረልካ ኢና ጎንኻ ኣለና ኢሉ ኣብቲ ጎደናታት ዘይሮም ሻዕብ ዋሒድ ወላ ደሽ ዋሒድ ወሻዕብ ዋሒድ ገለ ዝብልዎ ዝነበሩ እዩ ካብኡ ምስ ተመለሱ ኣብ ውሽጢ 3 ዋርሕ ሰራዊት ናይ ሱዳን ንካርቱም ክበፅሕ ክኢሉ ስለዚ there was a significant support ካብ ኤርትራ practical ዝኾነ support ድሕሪኡ ድማ እቲ መንግስቲ ኤርትራ እቲ ህዝቢ ሱዳን ብዝተፈላለየ መንገዲ ንኤርትራ ከመስግን ተራእዩ ካብ ዜሮ ተበጊሶም ኣይኮኑን ናው ኤርትራ ኣብ ባይታ ዝገበረቶ ለውጢ ምስ ረኣዩ ግብፂ ሞር ምስ ኤርትራ ክሰርሑ ጀሚሮም ምክንያቱ ግብፂ ንሰራዊት ሱዳን ንከይሕግዙ ኢማራት ቤላ ገይራ ሸንቂቑ ሒዛቶም ነይራ ከም ዕላማ ይፈልጥዮም ከም ሃገራዊ ረብሓናቶም ንሱዳን ክሕግዝዋ ከም ዘለዎም ግን ብጎረሮኦም ተታሒዞም ስለ ዘሎ በቲ ገንዘብ እናርኣይዎ ሱዳን እናተበደለት ከላ እቲ በደል ናይ ሱዳን ድማ ንዓታቶም በደል ምዃኑ እናፈለጡ ከለዉ ከምቲ ዝድለ ንሱዳን ክሕግዙ ኣይከኣሉ ነይሩ ድሕሪኡ ኤርትራ ነቲ ኩነታት ክትቅይሮም ዝጀመረት ኢማራት ኮላይ ንሽተይ እቲ ስዑድያ እቲ ግብፂ ድማ ክሕግዝ ጀሚሩ ድሕሪኡ ድማ ፕሬዚደንት ኤርትራ ከም ብሓድሽ ንሱዳን ከይዱ ምስ መራሒ ተረኺቡ ንስዑድያ ምስ ከደ ድማ ነቲ ናይ ስዑድያ መሐመድ ቢን ሰልማን ድማ ቤላ ገይሩ የሚንዎ ስለዚ ቢን ሰልማን ድማ ብቁጥዐ ተበጊሱ ከምቲ ካልኦ ዝበሉ ኣብዚኣ ብፅቡቅ ገይሩ ገሊፅሎም ነይሩ ኣኽሊሉ ኣብቲ ናይ ኣምሓራ ሚድያ ስምዕዎ የኃይል አሰላለፍና በተለይም በሳውዲ አረቢያ እየተወሰደ ባለ እርምጃ የተባበሩት አረብ ኤሚሬትስ ሚና እየቀነሰና እየቆሰመነ መምጣቱን ተከትሎ አብይ አህመድም ድንጋጤ ውስጥ እንዳለ ይነገራል። በዚህ አንጻር ፕሬዚዳንቱ ያነሱት ነገር አለ። ምስራቅ አፍሪካ ላይ በተለይ የተባበሩት አረብ ኤሚሬትስ ሚና እየጎላ የመጣበት አሁን ደግሞ በሳውዲ አረቢያ አማካኝነት ከየመን እንድትወጣ መደረጉ አሁን ከሶማሊያም እንደዚህ የተለያዩ ኃይሎቿን እንድታስወጣ መደረጉ ሱዳን ላይም በዋናነት ሚናዋ እንዲቀንስ በተለያየ መልኩ እርምጃ እየተወሰደ እንዳለ ይሰማልና በዚህ ጉዳይ ላይ ፕሬዚዳንቱ ምን አሉ? የኢትዮጵያ መንግስት በምስራቅ አፍሪካ
ከዩናይትድ አረብ ኤምሬትና ሌሎች መሰሎች መልእክት እየተቀበለ ወይ ትዕዛዝ እየተቀበለ አካባቢውን የማተራመስ ወይ ደግሞ የመበጥበጥ አዝማሚያው በኢትዮጵያ በኩል አድርጎ ከዩናይትድ አረብ ኤምሬት የሚመጣው መሳሪያ ወደ ሱዳን የሚገባበት ወደ ጀነራል ሕሚያሱ ፍላጎት ሳይሆን ከዩናይትድ አረብ ኤምሬት የሚመጡ ትዕዛዝ አስተግባሪ መሆኑን ለምሳሌ ምናልባት ቪዲዮን አይቶ ከሆነ እንታይ ዝብል ዘሎ ተራ ናይ ኤርትራ ጉዳይ ናይ ሱዳን ከምኡ ድማ እታ ንኣቢ ተሻድን ዝነበረት ኢማራት ኣብ ኩሉ ትፅፋዕ ከም ዘላ ዝረኣናዮ እዩ ፕሬዚደንት ኢሳያስ ኣብቲ ጉዳይ እዚ እንታይ ተዛሪቡ ብዛዕባ እቲ ኢንተርቪው ናትዩ እዛ ሕጂ ዝብላ ክልል እያ ደስ ዝበለት ነጥብና ከሳምንታት በፊት መሐመድ የሚባል የሳዑዲ አረብ ፖለቲከኛ ወይ ደግሞ ተንታኝ ያቀረበው ግልጽ የሆነ መልእክት ነበር እና የዩናይትድ አረብ ኤምሬትስ ከበባ አፍንጫችን ስር እስኪደርስ ድረስ መንግስታችን አልነቃም ነበር እና ከዚህ ትንሽቷ ሀገር የመጣ የኤርትራው ፕሬዝዳንት ኢሳያስ አፈወርቂ ከመጣ በኋላ ነው ዩናይትድ ሳዑዲ አረብ መውሰድ ያለባትን እርምጃ ካልወሰደች ልትበላ እንደምትችል የነገረን። فاشر في رقبة محمد بن زايد قتل ليبيا من خليفة حفتر وابنه صدام في رقبة محمد بن زايد صومالي لاند انفصالها نعلم صومالي لاند هناك مشكلة بين الصومال الإيطالي والصومال الإنجليزي الذي هو صومالي صار دولة مستقلة غير من عرف مشاكل الإمارات الرئيس الإريتري أساس أفورقي أتوا بموانئ دبي وموانئ أبو ظبي يودون أن يصنعوا ከምዛ ትብልዋ እዚ ሰብ እዚ እዛ ቪድዮ እዚኣ ቫይራል ኮይና ነይራ ኣብቲ ሚድያ ናይ ዓረብ ኣብ ብዙሕ ማለት እዩ ስዑድያ ብጠጠዋ ትቕበር ከም ዘላን ትእሰር ከም ዘላን ትትሕናቕ ከም ዘላን ነቲ ሽግር ዘጋጥመና ዝነበረ ብየመን ብሶማልያ ብሶማሊላንድ ብየመን ብሱዳን ብኩሉ ብኸበባ ተሓኒቓ ከም ዘላ ንፕሬዚደንት ነቲ ወራሳራት ናይ ስዑዲ ፕራይም ሚኒስተር መሐመድ ቢን ሰልማን ዘእመኖ ፅቡቅ ገይሩ ዘረድኦ ነቲ ዝግበር ዘሎ ገይም ፕሬዚደንት ኢሳያስ ነይሩ እዩ ዝብል ዘሎ ካብ ድቃስና በራቢርና እዩ ዝብሎ ስለዚ ተራ ናይቲ ኤርትራ ዝተኸተለቶ መንገዲ ፅቡቅ እዩ ናው ኣነ ኩሉ ግዜ እንታይ ዝብል how do we benefit from this ኤርትራ ሲ ክንድዚ ዝኣክል ፅልዋ ጌራ እንተላ ከመይ ጌርና ነዚ ፀገም እዚ ነዚ ኣድቫንቴጅ እዚ ሞር ናብ ረብሓና ክንቅይሮ ንኽእል እሞኻ ምስ ትረስኒ ዘለዎ ግዜ ባህላ ያነ ምክንያቱ ፖለቲካ ኩሉ ግዜ ዝፀባቐት ሞመንትም ኣብታ ዘላታ ጉዳይ ናብ ሓደ ዲል ክትቅይሮ እንተዘይክኢልካ ግዜ ምስ ነገራት ምስ ተዘሓሓሉ ነገራት ምስ ተቀያየሩ መንግስታት እውን ፕራዮሪቲ ናቶምን ቀዳምነት ናቶምን ስትራቴጂ ናቶምን ሪካሊብሬት ክገብሩ ይኽእሉ እዮም ስለዚ ኤርትራ ነቲ ፈጢራቶ ዘላ ዲፕሎማስያዊ ፀብለልትነትን ዓወትን ናብ ሓደ ጭቡጥ ዝኾነ ንሕጂ ጥራይ ዘይኮነ ሕጂ ፅቡቅ ክንብሉ ንኽእል ኢና ድሕሪ ሕጂ ን20 ዓመት ድዩ 30 ዓመት ግን ኤርትራ ካብ ከጋጥማ ዝኽእል ብድሆታት ኣነ እንታይ ዝብል ምስ ብዙሓት ኤርትራውያን ከተባእሰኒ ያዛነት ብዚያ ኤርትራ ንእሽተይ ሃገር እያ I know ኤርትራ ዓባይ ሃገር እያ ክንብል ኢና ንፈቱ ግን ኤርትራ ጂኦግራፊካሊ look at this ንመለስ ኣብዚ ካርታ ኤርትራ ጂኦግራፊካዊ ንእሽተይ ሃገር እዩ so we need to understand እቲ ንእሽተይ ሃገር ምዃንና ወላ እኳ እቲ መርሕነት ዝመርሖ ዘሎ ኣብ ዓበይቲ ጉዳያት ይዋሳእ እንተሎ ኤርትራ ግን ንእሽተይ ሃገር እያ ውዕድ ህዝቢ ዘለዋ ስለዚ ከምኡ ከም ምዃንና ፈሊጥና እቲ ጅቡቲ ትኽተሎ ስትራቴጂ to some extent ከምኦም ከይኮንና ግን ንዑ ዝመሳሰል ስትራቴጂ ክንክተል እንተ ሪያሊስቲክሊ ኮይና ንመፃኢ ወለዶታት ህዝብና ኣብ ቁጠባ ናብ ካልእን ጥራይ ከተኩር እንድሕር ኮይኑ ንሕና ከም ሃገር ንእሽተይ ሃገር ኢና እቶም ጎረባብትና ዘለዉ በዓል ኢትዮጵያ ዓበይቲ ሃገራት እዮም ብዙሕ ህዝቢ ዘለዎም እዮም ወላ ኮናቶም ነፍሱ ዝኻለ ፀገማት ኣለዎም መዚኣቶም ብምትፍናን ወይ እውን ቀፃል ኣብ ግንባራት ኮፍ ኢልና ብምፅናሕ ክንፈትሖ ንኽእል ሽግር ናትና ንዓና ዝያዳ ይድሃስየና ባህላ ያኒ ንዓና ዝያዳ ይዝሃስየና እዚ ዝሓለፈ 30 ዓመት ዝተኸተልናዮ መንገዲ ሃገር ናፅነትና ልውላውነትና ንምውሓስ መንእሰያትና ቀፃል ኣብ ግንባር ኮፍ ኢሎም መናብሮና ሂወቶም ኩሉ ተገዲፉ ኣብ ግንባራት ኮፍ ኢሎም ዘለዉ ብከምዚ መንገዲ ሃገርና ነውሕዝ ዘለና 20 ዓመት ብከምዚ ክንቅፅል ከምዘይ ንኽእል ንፈልጥ ኢና ነዚኣ ንኽእል ኢና ድብለኒ ሰብ I don't know ኣነ ከመይ ኤርትራዊ ብኸመይ ክሪኦ ይኽእል 20 ዓመት ብከምዚ ሕጂ ዘለናዮ ክንቅፅል ኢና ክንብል ኣይንኽእል ኢና ስለዚ እቲ ኣልተርናቲቭ እንታይ እዩ እንታይ እቲ ኣማራፂ ክኸውን ዝኽእል ገለ ነገራት ምስ መሻርክትና ኮይና ነቲ ዘለና ፀገም ሓደ እቲ ፀገም ክፍጠር ከም ዘይክእል ጌርና ንፈጥሮ ኣለና እንታይ ይሱኻ ብልፅግና ይኹን ኣቢ ናብ ኤርትራ ገፆም ምቁማቶም ከም ስትራቴጂ ኣቐሚጦም ኣለዉ ስለዚ ወደባትና ክጥምቱ እንድሕር ኮይኖም ክንከላኸል ክንግደድ ኢና ንሳቶም ክጥምትሉ ዘይክእሉ መንገዲ መፍትሒ ግን ክንፈጥር ክንክእል ኣለና ካልኦት ሓያላት ምሳና ክሰርሑ ዝኽእሉ ነቲ ረብሓ ድማ ንረብሖም ኢሎም ክሕልዎ ዝኽእሉ ክንገብር ክንክእል ኣለና ነዚ ክንገብር እንተኽኢልና ንሕና እንታይ ክንገብር ንኽእል ኣብ ቁጠባና
ኣብ ካልእ መነባብሮና ቴክኖሎጂ ናትና ኣብ ካልእና ከነተኩር ንኽእል ንዑ ምስ ገበርና ብቴክኖሎጂ ላዕሊ ምስ መፃና ድማ ነቲ ዘሎ ብቁፅሪ ከዓብዩ ካኽእሉ እዮም ብቴክኖሎጂ ብቁጠባ ግን ክንዕብልን ስለ ንኽእል ኣብኡ እውን ካልእ ዓይነት መዋፅኦታት ክንገብር ንኽእል ዝብል እምነት እዩ ዘለኒ ኣብ መወዳእታ ኤርትራ ትመርፆ ዘላ ኩነታት ፈጢራቶ ዘላ ሞመንትም ኣዝዩ ኣገዳስን ወሳንን እዩ ስለዚ ነዚ ኩነታት እዚ ከመይ ጌርና ናብ ናይ ዲፈንስ ዲልስ ናይ ኢኮኖሚክ ኮኦፕሬሽንስ ዕምቆ ዘለዎ ናይ ቁጠባዊ ሽርክነታት ናብኡ ገፅና ክትራንስሌት ክንገብሮ ንኽእል ክንቅይሮ ንኽእል ሓደ ካብቲ ከም ኤርትራውያን ንመንግስቲ ኤርትራ ኣትሪርና ንምሕፀኖን ደጋጊምና ከነዘኻኽሮን ተደጋጊምና ክንምሕፀኖን ንደሊ እንተሎ ኣነ ከምኡ እዩ ኤርትራ ከምዚ በዓል ሶማልያ ድኻምነቶም ፈሊጦም ተቐላጢፎም ነቲ ዘለዎም ጋብስ ጅቡቲ ይኹን ሶማልያ ዲልስ ብምግባር ሓንሳብ እናሓዋሩን ክፈትሕዎ ይፍትኑ ኣለዉ ቀሊል ኣይኮነን ንሳቶም በዓላቶም ዝምክሕሉ ሓያል ወታደራዊ ቅልፅም ስለ ዘይብሎም እቲ ዝገብርዎ ዲፈንስ ዲልስ እውን ሓደጋታት ኣለዎ እዩ እዚኣ ፅቡቅ ገይረ ከብርሃየ ስለምንታይ ከማብል ከም ዘለኹ ኤርትራ ሓያል ወታደራዊ ቅልፅም ኣለዋ ስለዚ ምስ ካልኦት ዲልስ ክትገብር ከላ ኮምፕሮማይዝ ክገብርዋ ከም ዘይክእሉ ትፈልጥ እያ ካብ ኢማራት ሶፊስቲኬትድ ዝኾነ ዲፈንስ ሓይሊ ዘለዎ ሃገር የለን ኤርትራ ከመይ ጌራ በንቁራ ውፅያቶ ኤግዛክትሊ ከምኢና ንደሊ ዘለና ኤርትራ ሓያል ዝኾነ ወታደራዊ ቅልፅምን ስለዋ ዓቕምን ስለ ዘለዋ እቶም ምሳና ዝኣቱ ግብፂ ሲ ካብ ኢማራት ንላዕሊ ርቀት ክጥቀሙ ይኽእሉ እዮም ኣብ ኤርትራ መፂኦም ንብላ የለና ቼክ ክንገብሮም ኣለና ግብፂ ግን ኢትዮጵያ ንኸይትመፅእ ኩሉ ግዜ ክከላኸሉ እዮም ኢትዮጵያ ናብቲ ቦታ ክትመፁ ይደልዩን እዮም ንዓታቶም ሕማቕ ስምብራት ስለ ዘለዎ ስለዚ ከም በዓል ግብፂ ድዩ ከም በዓል ስዑድያ ጌርና ሎግ ጌርና ብኸምኡ ነቲ ኩነታት ናትና ንሕና ጠቕላላ ተረጋጊእና ቁጠባና ሙልሙላት ሰራዊት ሓያላት ሰራዊት ፅቡቕ ደሞዝ ዘለዎም ሓሊና ክንከይድ ንደሊ ስለዚ እቲ ዕድላት ድማ ሕጂ ተፈጢሩ ዘሎ ብዝተፈላለየ መንገዲ ነዚ ዕድል እዚ ፉሊ ካፒታላይዝ ክንገብሮ እንተንኽእል ብጣዕሚ ፅቡቅ ምዃነ ባህላየ ናት ክብሪ ተክሰምዕ ግን ደስ ብለኒ መሳሪያ አንዳንድ ነገሮች የሚያስገባበት ሚስጥራዊ ቦታ ነው። ይሄኛው ደግሞ ለንግድ ከውጪ ከአገር ውስጥ ወደ ውጪ የምንልከው ከውጪ የሚገባልን ወደቡ ላይ ስለሆነ ያቀኝ ወደብ ኦፊሻሊ በየቀኑ ነው ገብቼ የሚቆጣጠረው የማየው በቀጥታ ከውጪ ሲገቡ በርቀት የሚከታተል ፈጣን ጀልባዎች ባህር ኃይላችን ይጠበቃል። ባህሩ ቀይ ባህሩ በዛን ሰዓት በኢትዮጵያ ላይ ምንም አይነት ስጋት ያለ ከም ትሪእዎ ዘለኹም እዚ ኣብ ዓሰብ ዋርድያ ዝሰርሕ ነይሩ ዋላ ሻለቃይ ነይሩ ዋላ ገለ በቃ ኩሎም እዞም ኣብ ዓሰብ ናይ ፖሊስ ዝነበሩ ድዮም ናይ ከሸንቲ ዝነበሩ ድዮም ሸቃጦ ዝነበሩ ድዮም ለያቡ ዝነበሩ ድዮም ኩሎም ኣብ ቴሌቭዥን ናምፁ ዘሎን ዘየለን ክነፋፍዑ ይገብርዎም ኣለዉ እዚ ኻ እንታይ ዘርእየካ ዝሞተ ሕልሚ ከተበራብር ዛንታ ናይ ሙት ፈረስ ዝብልዋ ሓንቲ ኤርትራ ኣይ ቲንክ እቲ ኤርትራ ሚድያ ኔትወርክ ኣውፅኡ ነይሩ ብዝኾነ ከም ትሪእዎም ዘለኹም ኣብ ሕሉፍ ዛንታ ክነብሩ መሪፆም ኣለዉ ዕላማ ግን ኣለዉ ትክክለኛ ባህር 100 ኪሎ ሜትር በማይሞላ የቅርብ ርቀት የምትገኘው ኢትዮጵያ በቀይ ባህር ጉዳይ የበይ ተመልካች መሆኗ ማብቃት አለበት ያሉ ልጆቿ የባህር በር ለማግኘት የምትችልበትን መንገድ እየቀየሱ ነው። ይህ ቀይ ባህርንና የወደብ ከም ትሪእዎም ዘለኹም ዳርጋ ታበቀ ናይ ቀይ ባህሪ ብዝተፈላለየ ኣኒሜሽን እናገበሩ ከመይ ጌርካ ንኤርትራ በቃ ዳርጋ ነታ ካርታ ሰጊሮማ ንክኸዱ ነታ ሃገር ንኸጥፉ ሓሳባት ናቶም ቀፃሊ ዝቕፅል ዘሎ ንምንታይ እየ ኣምፅልኩም ኣብዚ ናይ ባሕሪ ጉዳይ ናትና ከም ኣጀንዳ ላዕልን ታሕትን ኣብ ዘብልሉ ዘለዉ ግዜ እውተታ ናቶም ሓደ ሃውታቲ ጠፊዩ ዝነበረ ተመሊሱ ኣሎ ካላችሁ እናንተ በቃ ጂኦ ፖለቲካ አልገባችሁ ማለት ነው። በጣም ወሳኝ ነው። ወሳኝ የሚያደርገው ነገር ምንድን ነው? ሶፍ አንደኛ ኢትዮጵያ ፓወር ብሮከር ያደርጋታል። ፓወር ብሮከር ሆነ ያለች ማለት ትችላለህ። ምን ማለት ነው? ማስልጣን ላይ ይወጣል ይወድቃል የሚለው ተወስናለች ማለት ራይ ወመለዘም ሃውታትያን ደሉዥን ጅቡቲ ወደብ ትጥቀም ነርካ ግራውንድ ዚሮ ኩሉ እዚ ድራማ ከይተጀመረ ከሎ 900ዊት ነገራትካ ብጅቡቲ ተውፅእ ነርካ ላዕልን ታሕትን ኢልካ ፈጠቅጠቅ ኢልካ በጥራዕራዕ ኢልካ ኩሉ ፈቲንካ ብኩሉ ሉዘር ሓንቲ ነገር ፍራ ብዘይምፃእካሉ ተመሊስካ ፕራይም ሚኒስተርካ ጅቡቲ ከይዱ እሺ ጎይታይ ዝበልካ ንክገብር እየ ኢሉ ፓወር ብሮከር ሃው ናናይ ፓወር ብሮክ እንድሕር ኢልካ ሜይቢ ብሮክ ኮይንካ ኣለካ እምበር ብሮከርሲ ዝገበረካ የለን ስለዚ ዝገበርካ የብልካ 2 ዓመት ዓንዲርካ ፈሽኮልኮል ኢልካ ላዕልን ታሕትን ኢልካ ኣሜሪካ ሓጊዛትና ጀርመን ሓጊዛትና ፈረንሳይ ሓጊዛትና ንምንታይ ኣብ ጅቡቲ ከይድካ ክንብርካ ዳትስ ስለዚ ህውተታ ናቶም ከም ትሪእዎም ዘለኹም ተመሊሶም ኩላታ በዓልካ ዝፈጠርካዮ ፀገም ልክዕ ከምታ ኣብ ኣንካራ ከይዶም ምስ ሶማልያ ምስ ተፈራረሙ እንታይ ኢሎም ዓብ ዓወት ኣጉ ተጎናፂፍና ኢሎም ተፈራረምዎ እንታይ እዩ
ምስ ሶማሊላንድ ዝሓሰብናዮ ገዲፍና ያለና የሚሉ እዚ ተሓሶት ከም ፖሊሲ ክጥቀም ከሎ ሃገር ፕሮፓጋንዲስት ናቶም ድማ ከምዛ ትሪእዎ ዘለኹም ሃዲሙ ኩሉ ነገር ፈሺልዎ ዝሞተ ሰብ ኣብ ጅቡቲ ከይድና ዲፕሎማስያዊ ዓወታ መዝጊብና እዮም ዝብሉ ዘለዉ ሸይምፉ ዘሕፍር እዩ ግን ድሓን ኣብ ሃገሮም ከም ድሌቶም ካልእ ሓንቲ ድራማ ለንቀነ ክትመላለስ ዝቐነየት እስከ ንርአያ ኣብዚ እሚኖም ክኾኑ ይኽእሉ እዮም ተዓዚብኩም ድሕር ኮይንኩም እታ መግለፂ እውን ካብኒ ጌታቸው ረዳ ተደጋጊሙ ዝዛረብዎን ኣብዪ ኣሕመድ ዝዛረቦን ብዙሕ ተፈለየት ኩነት እንታ ወፅያ ዘላ መግለፂት እዚኣ ዳርጋ ኦልሞስት አይደንቲካል እቲ መንግስቲ ኢትዮጵያ ዘውፅኦ ጌታቸው ረዳ ዝደጋግሞ ነገር እያ ደጊማ ዘላ እዚኣ እንታይ እያ ተሪእን ከም ትሪእዎ ዘለኹም ጌታቸው ረዳ ምስ ኣምባሳደር ናይ ኣሜሪካ ኣብ ኢትዮጵያ ተተሓሒዞም ብሓንቲ ነፋሪት ናብ ሑመራ ከም ዝኸዱ ዝንገር ዘሎ ኣብቲ ሑመራ ዝተገበረሉ ኣቀባብላ ገለመለ ንትግራውያን ንተጋሩ ብዙሕ ቆጥዑ ኣሎ ግን ኣካል ናይቲ ድራማ እዩ እቲ ምዕራብ ትግራይ ዝብልዎ ዘለዉ ብፍላይ እቲ ሑመራ ወልቃይት ገለመለ ዝበሃል ዘሎ ቦታታት ድማ መሊሱ ኣከራኸርና ኮነ እዩ ዝመፅእ ዘሎ Today I was warmly welcomed in Humara and I saw firsthand the challenges facing the people there. The needs are urgent. The damaged infrastructure, limited medical care, and lack of basic services continue to affect the lives of many. ስለዚህ ኣብቲ ቦታት ዘሎ ፀገም ጎሊሑ ተራእይኒ ይብላሎ For years, those displaced by the conflict have relied on international support. While humanitarian aid remains vital, it is not a long-term solution. The United States supports an Ethiopian-led UN-backed process that allows every individual to decide safely and with dignity where to rebuild their lives. We urge all actors to put people first above politics and to let the people decide their political future at the appropriate time. ታይዝ ብሎም ዘሎ ጉዳይ ናይ እዚ ምዕራብ ትግራይ ዝበሃል ህዝቢ ይወስንዎ ይብሉ ኣለዉ እቶም ህዝቢ ድማ ብምርጮም ኣበዮም ክኾኑ ዝደልዩ እዚ ጉዳይ እዚ ዩናይትድ ብኢትዮጵያ ዝምራሕ ብዩኤን ድማ ዝድገፍ እቶም ህዝቢ ድማ ኣበይ ክቕመጡ ከም ዝደልዩ ባዕሎም ክውስኑ ፖለቲካ ገዲፍና ማለት ተጋሩ ምዕራብ ትግራይ ናትናዩ ብሕገ መንግስቲ ንዓና ዝግባእ ዝብልዎ ዘሎ ግደፍዎ እቶም ህዝቢ ከም ዘለዎ ኮይኑ እቲ ቦታ እቶም ህዝቢ ተመሊሶም ሂወቶም ክመርሑ ይኽእሉ እዮም ስለዚ ትግራይ ነዚ ምዕራብ ትግራይ ዝበሃል ዝገሎ ረስዕዎ እዮም ዝብልዎም ዘለዉ The path forward is complex but the priority must be the well-being of those most affected. The United States remains committed in supporting Ethiopians as they worked toward the lasting peace and stability. ስለዚ እዚ ንሪኦ ዘለና ንተጋሩ ምዕራብ ትግራይ ክመለሰኩም እዩ ዝበሃል ዘረባ የለን ስለዚ እቶም ህዝቢ ክምለሱ ይኽእሉ እዮም ከምቲ ዘለዎ ስታተስኮ ዓቂብካ ከምቲ ሕጂ ዘለዎ ኩነታት ዓቂብካ ኣብቲ ቦታቲ ህዝቢ ክምለስ ይኽእል እዩ ተጋሩ ናብኡ ተመሊሶም ኢትዮጵያውያን እዮም እዚ ናይ ትግራይ ግዝኣት ክኸውን እዩ ወይ ገለ ኣይኮነን ንተጋሩ ድማ ክንዲ ምንታይ እታ ትግራይ ትበሃል ንእሳቶም ዓባይ ትግራይ ዝሓስቡ ዝነበሩ ብዓብዩ እቲ ምዕራብ ትግራይ ይኸይድ ኣሎ በቲ ታሕቲ እውን እቲ ደቡብ ትግራይ ዝበሃል ዘሎ ዓላላማጣ ዲገለሱ እውን ኣብ ምልክት ሕቶ እዩ ዘሎ ስለዚ ትግራይ ቦይ ትግራይ ዝኸስርዎ ዘለዉ ኩሉ ዝናጋጥሞም ከሎ they are still ኣብቲ internal self-inflicted problem ባዕላቶም ኣብ ንሓትሕዶም ዝገብርዎ ዘለዉ ሽግር እዮም ወዲቖም ሰምሳሪ እዩ ኣምፁለይ ደላላ እዩ ጌታቸው ረዳ ኣብ መንጎ ኣምባሳደር መሲንጋን ኣብ መንጎ ኣብዪ ኣሕመድን ናይ ምድልመን ኮይኑ ዝሰርሕ ዘሎ ጌታቸው ረዳ እዩ ጌታቸው ረዳ ንትግራይ ወካላይ ኮይኑ ብምቕራብ እዙይ እዩ ዘዋፀና እናበለ ንኣምባሳደር እሚንዎ ኣሎ እቲ ሰብ ጥራሕ ይመለስ እቲ ህዝቢ ጥራሕ ይመለስ ፀገም የብሉን ሽግር የብሉን ናብ ቦትኡ ጥራሕ ይመለስ ዝብል እሚንዎ ኣሎ ከምኣ ከዓ እዩ ዝብል ዘሎ ካብቲ መጀመርያ ነበረ ሰክሬታሪ ብሊንከን ዝተዛረቦ ቅድሚ ዝተወሰነ ዓመታት ዕርዩ ዝተፈለየ እዩ ትሎም እዩ ወፂኡ ዘሎ ስለዚ ጉዳይ ናይ ትግራይ ሳቶም ኣብቲ ፖለቲካዊ ሕምስምስ ይቕፅሉ እቲ ኩነታት ዓዶም ድማ ካብ ኢዶም እናረኣይዎ ይጠፋ ኣሎ ስለዚ ጉዳይ ናይ ትግራይ ከምዚ ይመስል ለንቀነ ሓንቲ ቪድዮ መፅያ ኣላ ኣብ ብዙሕ ቦታታት ዝዝረብ ዘሎ ሓንቲ ካብቲ ዝብልዋ ዘለዉ ድማ እዚያ ኣብ ልዕሊ ህዝቢ ትግራይ ጀኖሳይድ ፈፂሙ እዩ ግፍዒ ፈፂሙ እዩ መሰረተ ልምዓት ኣዕንዩ እዩ ኣብዚ ኮምፕሮማይዜሽን የለን እዚ ናተይ እምነት ጆኖሳይደር ኢልካ ተኣምን ማለት እዩ Yes, genocider. President Isaias is a genocider, just like Isaias. Mano, like Abiy Ahmed. Abiy Ahmed genocider. Isaias genocider.
ኣብቲ ኩናት ግዜ ናይ ሶማልያ ፕሬዚደንት ዝነበረ እውን ጄኖሳይደር ተረዲያን እዚ ስናተ እምነቲ አይ ጄኖሳይድ ከይትብል ጄኖሳይድ ትብል ተኮንካ ኣብ ጽምዶ ይተቀጽል ኮይኑ ግን እዚ ካሊ ጉዳይ هو تزاريان أتصوم دخلها إساياس جونوسايدر مخلوق تزاريان سرعة عندنا على حكومة تزاريان منجست إيرترا إساياس بينو زي كونس منجستو يزول زلة تو منجستو عالم ترتم لوزي زأتونا أكلات بوجن إيرترا يكون بوجن تجراي بوجن إثيوبيا جد تحت يوم يخ هذا بلولي تنزل لو أكونتات كريكم سلسلة لقيو هذا بلوازيا كاليتي نحن لا حجوا ولا صمدوا لنا نبل يلا يا أخي حجي بعدين حزت صمدوش يلا زي كونس عيتا جبران خسام حزي كافتا صمد 10 تخلته طوطو زولت نجر كوا أي قد سلم خسام حزي من جميل لا بيزنس اوكي كلتا بلو سلازي كم تري وزول لهم ازي سب ازي ابت قدايتي كاب صمدو برهاني اليوم ميم مثلني تعالي كاب صمدو جن هيز اقداس زخونه صلواي دفتر زلو of course نبعد ذات كان نبعل ጌታቸው ረዳን ገጹን ከመረህ application يوت كم زلينا نرزلنا تقراوايو نابي ገጹ ከኸይድ ንዑዝ መልካትዩ بحفش ግን كمير تراويان I know أبزك comment section زعف زوج زي كومي زبل كما يجرنا مزوم سوازياتهم أمين كاخ سرعت زبل زرباي جن برهانة ويون تقرأي ترايكون ثم قالوا كه بلتق الناس كمندي جنرالاتون أبي أحمد انتاي دير بالنيرو سلزي حدو كمناتهم أتحساسبا تلابيس كه همسون كسر سألة كانت مالتي just transactional نتعرف حتى نتاجنداتها تقدسك تسرح ننوح جن كل جزء كنتات كبعالها كترجاجس كتكلالك سلزي whatever they say نزيوم عمينكا عبيت ديلس نخجبر now he doesn't represent تجارب بعبيهم نتو واحد يكون كالب نتسم ده بدحر مجرجع زدليو زيو كلام يبلي الله جنزين أجد أستراي نيرو imagine أول سعيد بوجن إيرترا بعرف اللي سم ده تزبل تايس الوا محله سلزي بوجن إيرترا بزح accommodate كجبري في التنت منجستي يكون خالق جن زياتهم كل جزء damage يوسف طريقة منيرو بقمت على بحال أمر أبرهاس قبروز ولا بركة تكترو يخلقها ويونتز بي أبسلام بحد المنبر أنا بحكي كلهم حالة يكونون كتبل تخلقن أبزحت إليتنا إثيوبيا قداينا إنجيرا قداينا ربحا قداينا يجذب كسر حدايو إذا جنزم تزي رغيبهم لتقداي حقرهم كشتوا خمس غولينا نرزق لنا very sad I think سمع على مسلني هذا كابتن حرامريت يلوز قص نبرة مجمري أنت قاتي موني رسمه كميت أنيو كميت لهم بيخو صبر له طعنهم صبر له هاي حكم كوت سلسل له أيو مالت حرق زي حما نجارات حما زرباتات يوسمو بزح نجارات فطوريوم سلازي كحدا أنقلت حسن هنا زي قبل نجارات كيرلو تنقلت صخورنا نجارات خم تأسس دليو سلازي كجمل رمو بمجمرة نقل سع لامانا عم تسألنا نتأيي ميرو يقول زح كاريد ما نرت أيو بحزر دبالة كم تري ورد لهم جنرال ودن ترون أتكانون يوم أو يوم نيروم أب حرامريت نفسي أقليل اللخوك نفس كاب حرامريت نفسي أقليل اللخوك بالعلوس لذي أت ودن تروز بحالة بعتاد نبريت أتكان دم ما بعد سابا كوين زمر حزن نبريت حرامريت زبال نساتهم أو يوم حداقاك فترة الله خمس فتونين عن رزالنا at the end of the day تكونتات كم نريه زلنا نبحكي زحزن كفاليو but this is their thing أستوعب كان برايتي حرام ريتي لزخده أجندونا متى كم سريه أيو تذكرني إلى زمان نوع عدنا مطي إرترا للاوي تهاجريا بحرا بحيلي خلنا منزعكينا زلوقاسات نيو كل نجار كحيلني وزيك حيلني بصير عند خد على فجأة زي مريت صفحي مريت نحرشة قحيلني تقرأي تمتص معراب تقرأي قحيلني بوزي تمتص بحرق قحيلني بوزي تمتص على ما تقبق قحيلني كل قحيلني يزول خمت أنستي مريحنا سنفيو إيلو سنفيو مهنياتو سب شك إيلو صريحو بسلامة من قدي عرسو زي التخوينو عفسف تتقيعو خم باراسايت خنبر زي حسب انتخوينو السو دخوميو ندائي
ነዳይ አተሐሳሰቡ ነዳይ ኢኮኖሚካሊ ነዳይ ጨካን ባይዘው ፈራሒ ፈራሕ ኩሉ ግዜ ጨካን ስለዚህ ተን 4 ነጥብታት መቸም ተን 4 ቃላት ክበሃላ ዳርጋ ብዛዕባ እዩ እቲ ዓቢ ኮንቨርሴሽን ኮይኑ ዘሎ ኣብ ጉዳይ ናይ ሪአክሽንስ ናይ ብዛዕባ መደረ ናይ ፕሬዚደንት ኢሳያስ ቢቢሲ ዝገበርዋ እዚያ እስከ ስምዕዋ تدري كل تشان إسرائيل شدشان من سمع كنا زينا وش تهجر نايل عليه كل تسعات كلام محتاج أكيدو أبزي قدامون زبيتهم قدات زي العلون نوبيح كلام محتاج نأستات 4 دقائق رأيو بزعوا زبيتهم قدات تحسيسو كابزي بمبقى سنبار نتي أبا كل تشان إسرائيل شدشان تتحيزو زلو ملواتيلو زي العلو قدات أبزي ملكات كالمحجي مزل العلو بمنت صار تحسيسنا يو هلنا كلتا ودوات زلوا إرتاح مبزحتو تين عبيتي كتاماتات زرغب صرقياتات أب أوان مجزات تقلانن دحريون زتسرحيو دحرينات نت كامت صرقياه باطع عساب زعمسلو حدستي حندن كترانن صرقياتاتكو أنت تسرحو تحت قرصي مقعزة تهجر أزيو زارجن تسببتن مخانو بريزيدنت إساس أبلك على متيقو كقلصو تسمعو لمعت كما خلت الله كما خلت رجعتي ناسمت كن كليلا كونن ناسمت خبت كاب حرنتا وغالسي نايل معات مخدنا كونزف يقولون نغلطاشان 16 قدامنتاتنا كلهم قلالم اب تعتقرص يخون الله تعتقرص انتايو بستفل عليه ورات بستفل عليه ونات عبيتي ناي سرقياتات ناي تعتقرصي وطنا تمسينا هنسرقت سنهنا كم تدلينا هم تدوحقنا يكذن سرقياتاتنا حالات قباطهم عقبهم كلهم مصمابهم تفل عليه أولوتاوي بولتاتهم أبقمتاتها نتي ناي قطبانا عبيت ناي مهرتنا مبركات أي بركتني الله سلازي تحت غرسي سجر ده يقولوا سلادو خلنا ناي تحت غرسي قدام كم عابر استدعاء كله كم قدام الناس لوجود حالة ودبعت كتصرف لنا منتي ناي سرقياتنا قدام كم بحث غير كاخصاد محز وي معك صاد محز بهالك صاد محز مالك مهرت مالك لازم يقولوا زين هاي لمعات مدبات صلات بصلات اندستري باندستري تزرولو أما ودعتا نعود خون سبال لكادي ماكينة غزيها تمسط غيلها مولا خابزن كابتن كترخبولو تغيلها نعود خون تقاطات وتقواساقس تغيلها زلاغي ساستينبل دخونا ناي لمعات مدبات صلات بصلات اندستري باندستري تتعاطاتون دحر كوينكا ناي سب صقاها قدم كتمعبل كتكلا لكا ناي سب صقا خي معبلكا زغونا ناي لمعات مدب تكبر علىه إلكان نجهرا زربا اي وصاصعناني نزاربولهم نخ ኣብዚ ሕጂ ከም ትሪእዎ ዘለኹም ብዙሕ ነገራት እንድዩ ኣብዚ ሚድያታት ዝረብ ዘሎ ፕሬዚደንት ኤርትራ ንኣብነት ሓንቲ ካብቲ ፅቡቕ ከይዳትሉ ዝንብሎ ነገር እንተሎ እንታይ እዩ ትምህርቲ እዩ መብዛሕትኡ ኤርትራዊ ትምህርቲ ብናፃ ኩሉ ሰብ ክመሃር ክኢሉ ክሳብ 70 ዓመታዊ 80 ዓመታዊ ሃይማኖት ከነጥፍ ክኢልና ንብል ኣለና ከም ትሪእዮ ዘለና ግን እቲ ትምህርቲ ኣብ ቆጠባ ናይ ኤርትራ ክንዱ ዝኣክል ለውጢ ከም ዘየምፅእ ፕሬዚደንት ኢሳያስ ይዛረብ ኣሎ but the reason is that education alone ደረጃ ትምህርቲ ኳሊቲ ናይ ትምህርቲ ወይ እውን ዓቕሚ ናይ ትመንሰይ ብደረጃ ትምህርቲ ስለ ዝሓመቐ ድዩ ወይስ ወላ እውን እቲ ዝርከቡ ዝተምሃረ ተምሃራይ ኮፍ ምባል ስለ ዝኣበየ እዩ ኣይ ቲንክ ኣብዚኣ ጉዳይ እዚኣ ትምህርቲ ንበይኑ ጥራይ ለውጢ እንድሕር ጌርካ ኤርትራ በዚ ሕጂ ዘላቶ እቶም መንእሰያት ተማሂሮም ኣብ ዝበዓል ኣብ ኩሉ ዓለም ዝኸዱ ዘለዉ እንድሕር ካብቲ ሃገር ዝወፁ ኣለዉ እቲ ኩሉ ኢንቨስትመንት ናይቲ ሃገር እውን ዳርጋ ኤርትራ ይትኸስበሉን እያ ዘላ ክንብል ንኽእል ካብዚ ናተይ ዝፍለ ሓሳብ ዘለኩም ክትብሉ ትኽእሉ እዮም ክንደይ ክፋል ናይቶም ዝተምሃሩ ኣብ ዓዲ ኮፍ ኢሎም ከበርክቱ ይመርፁ ኣለዉ ይትሕቶ እንድሕር ተማሂሩ እዚ ኩሉ ኮሌጃት ድዩ እዚ ኩሉ ናይ ቴክኒካል ስኩል ኣብ ኡጋንዳ ገለ ዝገብርዎ ዘሎ ክትሪኦም ከለኻ ኣበይ ተማሂሮም እንድሕር ኢልካ ኣብ ኤርትራ እዮም ተማሂሮም ኣብ ደገ ከይዶም ኣይኮኑ ተማሂሮም ግደፎት ኣብ ኤሮጳ ዘሎን ገለ መለን ነፍሱ ዝኻለ ስለዚ ትምህርቲ ዝኣክል መሃለዎ ነይሩ ዝብል እምነት ኣለኒ ጥራይ እንታይ እዩ እቲ ዝተምሃረ መንእሰይ ኣብቲ ዓዲ ኮፍ ኢሉ ከበርክተሉ ዝኽእል መንገዲ ካልኣይ ድማ ወላ እዚ ፕሬዚደንት ኢሳያስ ዝብሎ ዘሎ ኣብዚ መፅእ 20 ዓመት ክትግበር ዝኽእል እምበር ሕጂ ትምህርቲ ሓድሽ ኣገባብ ኣተኣታቲና ፍሉይ ለውጢ ከነምፅእ ንኽእል ማለት እውን ኣይኮነን ብዝኾነ ግን ኤርትራ ኩሉ ገዲፍና ናብ ልምዓት ጥራይ ከነተኩር ኣለና ኣተኩረናት ናብ ልምዓት ክኸውን ኣሎ ትብል ዘረባ ከም ፅብቕቲ ክንሪያ ንኽእል ኢና ለንቀነ ምስኡ ዝኸይድ ማለት እዩ ተስፋ ዝባካ ነገራት ማለት እዩ ካብዚ ነቕፋ ኤነርጂ ቅድሚ ሕጂ እውን ኣምፅልኩም ነይረ ሓደ ዓብዪ ሰሜት ይገብሩ ኣለዉ እሱ ድማ ብዛዕባ ፀጋታት ናይ ኤርትራ ስለዚ ኣብ ኤርትራ ዘሎ ማዕድናት እዩ ካልእ ኣብ ስዑድ ዓረብያ ክግበር መስለኒ ሬት ኤክስፕሎሬሽን ኪኖት ድሬስ ዶክተር ዊልያም ብል ናይ ነቕፋ ኤነርጂ ቺፍ ጂኦሎጂስት ይብላ ኣሎ ዕለት 28 30 ኣፕሪል 2026 ማለት እዩ
شرم الشيخ ኣብ ግብፂ ክግበር so ናይ ኤነርጂ ሰሚት ይግበር ኣሎ I really hope ኤርትራ ንባዕላ እቲ ዘለዋ ፀጋታት ብፍላይ ኣብ ኤነርጂ ድያ ካልእ ነዚ እውን ኣተኩሮ ሂባትሉ ክትከይድ ተስፋ ንገብር ኤርትራውያን ዝገብርዎ ዘለዉ ፃዕርታት ተስፋ ዝህብ ስለ ዝኾነ ናብ ህዝብና ከነብፅሖ ደስ ይብለና ሓንቲ ብሕማቕ ኣይትረድዋ ግን ኣብ ሶሻል ሚድያ ረኺበ እያ እዚኣ دحان ديهم كملهم دانيال محارب بحال كاب رواندا كاب دي اند ديفلوبرز نبحال ابدخا رويال جولف ابارتمنت نبحال ناب جولف رتمت ابارتمنتس مسوخه تتحد بيست ويسترن هوتيل اب رواندا نسرح ملا عالم دلهم حواتنا بزغاطامي ابدا عد سلام عد حق دخونه رواندا متيهم كمانا كتوفرو and تزلنا ابارتمنتس سناون كتغزو نعدمو الو كم تريود لهم ኤርትራዊ ዝሰብ እዚ ዛ ቪድዮ ድማ ዓበይቲ ፕሮጀክትስ ኣብ ሩዋንዳ ተመሳሳሊ ከምዚ ዓበይቲ ናይ ሪል ስቴት ፕሮጀክትስ ኣብ ኬንያ ኣብ ኡጋንዳ ኣብ ካልእ ሃገራት ዝመርሑ ኤርትራውያን ኣለዉ ዛምቢያ ይሰምዕ ኣነ ሓደ ግዜ እውን ከምዚ ቪድዮ ርየ ስለዚ ደስ ይብለና ኤርትራውያን ዕውታት ኣብ ካልእ ዓለም ክንርኢ ግን ከምዚ ዓይነት ፕሮጀክትስ ኣብ ኤርትራ ክህሉ ከሎ ድማ ክንዲ ምንታይ ንኤርትራውያን ሰሓብነት ክፈጥር ከም ዝኾነ ክንፈልጥ ኣለና ንብሎ ዘለና ብኸመይ ካልኦት ሃገራት ካባና ስለ ዝፍለያ ኣይኮናን ካብ ናትና ዝዓቢ መሬት ስለ ዘለዎን ኣይኮናን ካብ ናትና ዝፍለ ገለ ስለ ዘለዎን ኣይኮነን ኤርትራ እውን ክትገብሮ ትኽእል እያ እዚ ክግበር ዝኽእል እዩ ተበግሶ ጥራይ ክንገብር ኣለና ሓደ ሄክ ይበልካ ለይ ትብልኒ ኢኻ ሓደ ከይበልካ ክልተይ ትብልኒ ኢኻ ስለዚ ተስፋ ንገብር እዚ ኩሉ ዓቕምታት ኣብ ደገ ዘሎ ናብ ኤርትራ ተመሊሱ ንኤርትራ ዕድል እንተኸፊታ ኣብ ደገ እንድሕር ከፊታ ኤርትራውያን መንእሰያት ኢንጂነራት ኤርትራውያን ነዳቆ ኤርትራውያን ክኢላታት እውን ነዚ ፀጋታት እዚ ክረኽቦን ክጥቀምሉን ክምዝምዝዎን ከም ዝኽእሉን ብኡ ፀጋታት ክረኽቡ ከም ዝኽእሉ ኢና ንግምት ነዚኦም ኣሕዋትና ዕውታት ኤርትራውያን ኣብዚ ቻነልና ከነምፅእ ደስ እዩ ዝብለና ኢንስፓየር ስለ ዝገብሩና ኣብ ሩዋንዳ ዝተዓወተ ኤርትራዊ ንኤርትራ ዓወት እዩ ሕማቕ ኣይኮነን ብሓፈሻ ግን كبد يبلنا يوني إرتراويان نبر رواندا خيتكم إنفست جبرو كتبل كم إرتراو قرب كبد يبلا كاي حقا مزرع ولا كواب كلا عالم نورمال تخون زي إرترا زيادة كتمع بلسلن دلجن قرب كم زي عينة حسابات كم تخلو كم يجير كمان بروموت جبرو مال تحونا وتلنا دلينا جن كابيتالنا إرتراويان دمنا كلا عالم خيت كقرب يخبد كايو حقا مزرع جن أنا سلوز بالكون سلزي بالكون صرفاي كونان جن تيريتو تم إرتراينز جبرو زلوجن ناتكم ريتو أبزي أقول دايجا كسم إدلي نايلومي أرساب زخدة بليز لايك جبرو شير جبرو يتوه من حسابكم من قدفو نزحونا دما عوتي من دلكا أملاق حقس كخبلي دلي